سلام تقتاتلتنا از چانل كما يتخونو صبوك تكونو ناي وتر تمنيتنا نبهقنانيو لومون كم وترو العلا قداسنا تزلو تحستو امقود زلو حبريتا بكل من قدي بنخلو كنتاتنا عالم نايزوبانا كم دما نابيرترا نابهقرنا نابزبنا زوتوكور تحستو كلو نايو كساب موداتا مسايك تصنحو وخبري عدمكم لايك مقبار شير مقبار سبورت مقبار سبسكرايب مقبار كم وترو من قارزد ليه يكونن ناتكم حاجز نزي channel العلا قداسنة الله سلت كل تقبروا حاجز دما دقاقيمنا نمسجنكم نعاهم زمتن نهزبنا زتك من زمهرن زبلنايو سفح تحستو عزنا لكم متينا لنا أمنا قداسي كخون أبسمعيد كياتنا أمرنا كفيتنا خنسوم علماء بخبري عدم let's start here ወደባችን ነው ኢትዮጵያ ወደብ ነው ጥሩ ሀገር ነው ጭነት እንደልብ አይገኝም የዛን ጭነት ለማግኘት አንድ ወር ጠብቀን ነው ምናገኝ አሰብን ያቆምነው ተተዘጋ በኋላ ነው አሰብ ተዘጋ ያው በረብሻው መካከል እኛ ወደ ጅቡቲ ገባ ከጀመርኩበት አሰብ እስከሚዘጋ ድረስ አሰብ ነው የምሰራው አሰብ መነሻችን ሐሰብ መነሻ ስናደርግ አሁን ታሰብ ጭነን ወዴት ነው የምንሄደው እጅንታይና ንሰምዕ ዘለና እዞም ሰባት እዚኣቶም ኣብቲ ልኡላዊ መሬትና ኤርትራ ኣብቲ ልኡላዊ ኣብቲ ገባሕርና ኤርትራ ልዕሊ ኩሉ ድማ ልኡላውነትና ኤርትራ ደፊርካ ናይ ምዝራብ ካብቶም ፖለቲካዊ መራሕቲ ናበይ ይወርዳ ኣሎ ናብቲ ህዝቢ እንብሎ ዘለና እቲ ኣጀንዳ ብቴሌቭዥንን ብምሁራትን ብገለመለ እናበለ ዝግዕሮ ዘሎ ኣብይ ኣሕመድ ኣብ መወዳእታ እቲ ዕላማ ናቱ እንታይ ምዃኑ ንኽርዳእና ኢለ ዘምፃልኩም ዘለኹ ኣብቲ ተራ ህዝቢ ነቲ ሕልሚ ኣብቲ ተራ ህዝቢ ከም ዝኣቱ ስለዚ ነቲ ባሕሪ ነቲ ዓሰብ ኢልካ ንምምላስ ክግበር ንዝኽእል ኩሉ ዓይነት ፀገም ተቐባልነት ንኽረክብ ነዚ ዘረባ እዚ እናጎስጎስካ ንግሆም ምሸትን ንዑ እናተዛረብካ ናብቲ ህዝቢ ኣብ ርእሱ ከም ዝኣቱ ክትገብሮ ኣለካ እዚ ድማ እቶም ምሁራት ኢና ዝበሃሉ በዓል እዚ ለይቲ መዓልቲ ናብ ቴሌቭዥን እናመፁ ዝዛረብዎ ዝነበሩ ውፅኢት ናቱ ሕጂ ናብቲ ህዝቢ ንኽሰግር እዮም ዝፍትንዎ ዘለው እቲ ሕቶ ኣብይ ኣሕመድን ናቱ ውሑዳት ብገንዘብ ዝተጠላቀዩን ነቲ ብልፅግና ዝብልና ብዕልግና ቀይሮም ናይ ብሕቶም ሃብቲ ኳሊቲ ሂወት ኣብ ምቾት ዝነብሩ ዘለው ቁሩባት መራሕትን ካድረታትን እዚ ኩሉ ዝብልዎ ዘለው ንኤርትራ ብኣፎም ስለ ዝበሉ ንኽወስድዋ ስለ ዝኽእሉ ይኮነ ወይ እውን ሕጋዊ ሰነድ ስለ ዘለዎም ኣይኮነን ወይ እውን እዚ ዝብልዎ ዘለው ናብ ህዝቢ ኢትዮጵያ ኣትዩ ኢትዮጵያ ሓፊላ ንኤርትራ ፀገም ክትፈጥረላ እያ ማለት ኣይኮነን ንምንታይ እዩ ስኬፕ ጎት መህደሚ እዮም ዝደልዩላ ዘለው ስለምንታይ መህደሚ ካብ ምንታይ ይደልዩ ኣለው እዚ ግን እዚ ሕጂ ንሰምዖ ዘለና ዓሰብ ናትና እዩ ነይሩ ኣብ ታሪክ ከምዚ ኢና ነርና ገለገለ ዝብል ሓደ ክፋል እዩ ካልኣይ ክፋል ኣብ ውሽጢ ህዝቢ ኤርትራ ክፈጥርዎ ዝደልዩ ዘለው ድማ ኣጀንዳ ብኣጀንዳ ንሕና ድማ ነታ ኣጀንዳ ናቶም በቲ ሓደ ምቅላዕ በቲ ካልእ ድማ ንዑ ምብርዓን ቀዳማይ ስራሕና ኮይኑ ዝስምዓና ምክንያቱ ኤርትራ ትዛዕበየ ሓይሊ ናታ ህዝባ እዩ ኣብ ህዝባ ክመፅእ ዝኽእል ዝኾነ ይኹን ሓደጋ ኣቃሊልካ ዘይምርኣዩ ኢትዮጵያ ነው ታሪካዊ ድርሻው ሁለመናው እና የባህር በርነቱ ትርጉሙ ፋይዳው ያስለው አይ ኢትዮጵያ አገባትም ምን አባቶስና ብለህ የምታስብ ከሆነ አፋር ነው የምትይ አፋር የአፋር ስለሆነ ራይት አፋር ደግሞ ያው ታውቃለህ ምንም እንዲያርገው ብትቆራው ብትፈጨው ምንም ያው ብገነጥለው ኤርትራ ወሰድ ያስር ባታ ብትለው አፋርና ኢትዮጵያውነት ሕጂ እንታይ እዩ እዚኦም ሰባት እዚኣቶም እንታይ ዕላማኦም ንፈልጦ ኢና እቲ ፅቡቕ ነገር ናቱ ዓቐዲሞም ነቲ ዝሓስብዎ ዘለው ብሚድያ ክግዕርሉ ስለ ዝውዕሉ ህዝቢ ኤርትራ ብሰላሕታ ዘድሊ ስጉምቲ ንክገብር ዘድሊ ምትዕራይ ንክገብር ዓቐዲሞም እዩ ዝፈልጦም ግን ኩሉ እቲ ነገር ከዓ ንህዝቢ ኤርትራ ነጢሑ ነቲ ናቶም ሰይጣናዊ ኣጀንዳ ንምብርዓኑ ቀሊል እዩ ንህዝቢ ኤርትራ ሕጂ እንታይ እዩ ዝደሊ ዘሎ ብዛዕባ ዓሰብ ዝግበር ሓንቲ ምዝያ ኤርትራ ምስ ስዑዲ ዝገበረቶ ንዓና ዝተገልፀና ነገር የለን ግን ኣይ ቲንክ ገለ ነገር ዝፈልጥዎ ኣለው መስለኒ ወይ ነብሶም ነጊርዎም ኣሎ ኣመና ይሕሚምዎም ዘሎ ኤርትራ ብጉዳይ ዓሰብ ምስ ስዑድያ ጌራቶ ዘላ ርክብ ዝበሃል ዘሎ ኣብዚ ቀረባ መዓልታት ፕሬዚደንት ናይ ኣሜሪካ ናብ ስዑድያ ክመፅእ ምዃኑ ይንገር ኣሎ ስለዚ ነዛ ናይ ዓሰብ ጉዳይ ናብ ስዑድያ ዝተገበረ ዲል በቃ ትንፋሳ ክሳብ ትወፅያ እታ ዘረባ ዝቐትልዋ ዘለው ሕጂ ስዑድያ ስለምንታይ ጉዳይ ዓሰብ ምስ ኤርትራ ርክብ ትገብር ዓሰብ ንዓና ዝምልከት ስለ ዝኾነ ምሳና እያ ክትዛረብ ዘለዋ ኣሚን ካብዚ ንላዕሊ ስኽራን ክህሉ ይክእልኒ ወይ እውን ካብዚ ንላዕሊ ዕዳን ክህሉ ይክእልኒ ማለት እዚ ሰብ እዚ
እታ ኢትዮጵያ ትበሃል ሃገር ካብ አዲስ አበባ 100 ኪሎ ሜትር ኬትካውን ብአውቶቡስ ጌርካ ብፅርግያ ክትከደላ ዘይትኽእል ሃገር መስሪቱ ዘለዩ ብዛዕባ ን30 ዓመት ዘይረገፃ ከተማ ብሕጂ እውን ክረግፃ ድያ ይረግፃ ዘይፍለጥ ምክንያቱ ሉላዊ መሬት ናይ ኤርትራ ስለ ዝኾነ ብዛዕባ ይዛረብ ዘሎ ኣብ ውሽጢ ኢትዮጵያ ዝግበር ዘሎ መራሒ እንታይ ይብላ ኣሎ ከስማዓኩም እየ እጂ እንታይ እዩ ኤርትራ ምናልባት ምስ ዓሰብ ብጉዳይ ዓሰብ ዝኾነ ነገር ምስ ዑድያ ተዘራሪባ ክትህሉ ከም ትኽእል ገምጋም ኣለኒ ምክንያቱ out of nothing ክንድዚ ዝኣክል ረስኒ እንኮላ እቲ ኢማራት እየ ዝብለኩም እዚ ዝዛረበ ዘሎ አጀንዳ መን ይህብዎ ናይ አቢ ስርዓት ከመን ይህብዎ አጀንዳ of course ኢማራት ይባቶ ዘላ ኢማራት ከስለምታይ ተደፈደላ ንዝብል እቲ ኣብ መንጎ ኢማራትን ስዑድያን ዘሎ ረስኒ ኢማራት ናብ ጥቅዒ ባሕሪ ብኩሉ ዋጋ ክምለስ ይደልሎ ዕድል ግን ኣይረኸበን ኣሎ ብመንገዲ ሱዳን ሕጂ እውን ቀፃሊ ኣብ ፖርት ሱዳን መጥቃዕትታት ይቕፅል ከም ዘሎ እዩ ዝንገር ዘሎ ስለዚ ኤርትራ ሓይሊ ባሕርናታ ናብኡ እትያ ንብል ኣለና በዚ ድማ በቃ ምናልባት ስዑድያ እንድሕራትያ ናብኡ ተወዲ ትገይም ምስ ስዑድያ ክንዋጋ ኣይኮናን ወይ እውን ስዑድያ ዝኾነ ይኹን ትገብሮ ዘላ ሓሳብ ኩሉ ጌና ክመውት ከም ዝኽእል ክንገብሮ ክንክእል ኣለና ካብ ዝብል ዝብገስ አጀንዳ እዩ ዝምበር ሃገሩ ዘይመሓደሮ ብዛዕባ ቅድሚ 30 ዓመት ብወደብ ዓሰብ ኣይንጥቀምና ኢሉ ንዝመሓለ ብጅቡትን ብኬንያን ንኽጥቀም ድማ ትሕቲ ቅርፂ ዝሃንፅ ዘሎ ብዛዕባ ዓሰብ ዘግዕር ምክንያት ኣይነበሮን ግን ኣገይን እቲ ዕላማ ናቶም ፅቡቅ ጌርካ ንምርዳእ ጥራይ ዝሕግዘና ዘሎ ኢማራት ስለምንታይ ክንዲ ዝህወፅ ዘሎ እንታይ ዝህውፆ ዘሎ ንሕሪ ኢልና ድማ ብዙሕ ፋክተርስ እዩ ዘሎ በቲ ሓደ ኣነ ዝረኣየኒ ማለት እዩ አቢ ኣሕመድ عنك من الأساس يا عمو من تانكلت يا كانت هذا أنت أبي أحمد أنت وريد ولا بسمه إنني عند كوزي وسركوت إني منت إنني عند كوزي وسركوت إثيوبيا أتفرسم إثيوبيا إذا مون أتفرس عند بامبو مزراوزر زاري مياسد مياسوق كسدي هون إشلال I know جزيون طبقون دمي فلا كون إثيوبيا عند لما ركرتو إثيوبيا لما فرارسم ينبرو السابقو حيامت جزي وسلوان ሕጂ እንታይ ዝብል ዘሎ አብይ አሕመድ እዚ ዘረባት እዮም ሼር ትገብሩ ዘሎ ካድረታት ናቱ ኢትዮጵያ ኣይትፈርስን ኢሉ ዝፍክር ዘሎ ዋው ኢማጂን ኣብ ኤርትራ ዘሎ ፕሬዚደንት ኢሳያስ ማለት እዩ ኤርትራ ኣይትፈርስን ኢሉ ኣብ ቴሌቪዥን መፅኡ እንደተዛረብ ነይሩ ወል ኤርትራ ኣይትፈርስን ክትብል ተጀሚርካ ህዝብካ እንታይ ክገብር ዝፈትን እሞናይ ምፍራስ ተኽእሎ ኣሎ እዩ ክብል እዩ ዝጅምር እዚ ሰብ እዚ ዝመራሒ ተባሂሉ ኢትዮጵያ ሓድነታ ክፈጥረላ ገለገለ ተሪፉ ኢትዮጵያ ኣይትፈርስን እያ እናበለ ዝፍክር ዘሎ ክትፈርስ ኣይትፈርስን እያ ዘሎ እቲ ዲቤት ማለት እዩ ስለዚ ኣብ ከምዚ መድረክ ወዲቓ ዘላ ሃገር ሒዙ ተርዲኹን ኣለዎም ኣብ ከምዚ ዓይነት ሽግር ወዲቓ ዘላ ሃገር ሒዙ ክነሱ ኢትዮጵያ ሃገሩ ክትፈርስ እያ ኣይትፈርስን ክንደይ ግዜ ወስደላ ከይፈረሰት ብኸመይ ክትሕን ትኽእል ዝብል ሕቶ ንዑ ኣቐዲሙ ክሰርሕ ዝግባእ መራሒ ኣብ ናይ ካልእ ሃገር ከይዱ ኣብ ደገ ባሕሪ ክወስድ እሞኻ ንዝኾነ ይኹን ዓለም ለኻዊ ሕጊ بزخون يكون عالم لخاوي حقي نوعو نخجبر زحجزني يلن حسب يكون في دقة بحرنا يرترا بفلسم بحقه من قدي كانوا يبلون سلازي هو تتاناتو أمو ده تعب عندنا زغا نعاقل صبت جوزهم زغونن ناب حسب كيتكا إثيوبيا كتفرس ناقالات كلا ويون إثيوبيا كتفرس كم تغلط دفر حكا زلو كنتات نهلو وخلو نسوب زع أنت يزرب له بزعبة كال هجر بزعبة مفراسي حسب زل هجر نوعو كورري ستن زلو التاجر كان خيفرس قدمي 3 عمد 4 عمد نخيفرس نسغاد ما حساب له ما كرسي نكتلوز جبركا مرحنات نايما مخانوس نهينا غرينا على هاتو بالكلام امصالك سلازي هذا نجر كردانا خلالو ابز هاجر زي زلو دراما مودعتا يبلون ات دراماتات دما دايما داي تباهيلو زتهانصي እዚ ድራማታት እዚ ድማ ስለምንታይ ይጥቀምሉ ለው ክንርዳእ ክንከላለና ዓለም ሙሉ ንኸይትፈርስ ተባሂላ እዚ ሃገር እዚያ ብዙሕ ሓገዝ ዝወሃበላ ዘሎ ብዙሕ ደገፍ ዝወሃባ ዘሎ ተርዲሁን ሎ ስለዚ እዚ ሃገር እዚ ኩሉ ግዜ ንኤርትራ ሓደጋ እዩ ክንብል ከለና መጋበርያ ኣይክስእን እዩ ንመን ከገልግል ኢሉ ኣብ ዓለም 50 ሃገራት ብቁጠባ ፅቡቅ ደረጃ ዘለዎ እንተሎ ንኩለን መጋበርያ ክኸውን ዝኽእል መንግስቲ እዩ ስለምንታይ ብነፍሱ ጠጠው ኢሉ ክኸይድ ፈቲኑ ዘይፈልጥ ብነፍሱ ጠጠው ኢሉ ክኸይድ ድማ ዓቕሚ ዘይብሉ መንግስቲ ስለ ዝኾነ ከምዚ ዓይነት መንግስቲ ኣብ ጎረቤትካ እንተሎ ሓደጋ ጥራይ ዝብላኒ ወይ ከምኡ መጋበርያ ኮይንካ ንስኻ ድማ ገለ ንዑ ክፃረሩ ዝኽእሉ ሓይልታት ክትእትለካ ሓይልታት ምስእተኻ again ኣብዚ ሓንቲ ንፅር ትዘረባ ክበኩም እየ ብዙሓት ብዙሕ ግዜ ብስምዒት ከምዘን ካልኦት ሃገራት ደኣ መጋበርያታት ንሕና ካልኦት ሓይልታት ዘይንእታ ውሽጥና ንብል ፅቡቅ ይመስለካ ብደገ ደገ ሶማልያ ዝኾንዎ ዘለዉ እቲ ቱርክ ዝበሃል ዝገብሮም ዘሎ ብዝለንቀነ ብፍላይ ኣብዘን ዝሓለፈ 2 ወርሒ ዝገብሮ ዘሎ ኣካይዳ ምስ ትርኢ ሶማላውያን ዝብልዎ ዘለዎ እየ ዝብለኩም
ابي ايرترا زلو ايرترا اوف كورس الاينسس كتقبر يبلان وي كاب مشارق تخدم الله يبل يلخون صبغ يكمو ግን اتناتك ناي مكلخال عقمي اتناتك ناصنتك لولاونتك ناي مخبار عقمي بزخونه يخون ناي كالا حيل تحجسك كتكبرو مفتان a huge red line عابك اي مسمري سلامتاي اتك حجزني الكاتو توزلها كتقال ما كاي خلي يوكرين وكون امريكا اميني ومسراشا وج جميرو انتي قبرو لو تري لهم ሶማሊያ ቱርክ ከተነ ካይላትያ ካብትን እሱ ከተትሕኖ ዝኽእል እቲ ሶማሊያ እቲ ቱርክ ንባዕሉ ሓደጋ እናኾነ ይመፅእ እቲ ቱርክ ድማ ወላ ሓንቲ ክትገብሮ ይትኽእል ካብ ሰራውር ናይቲ ሶማሊያ ስለዝኣተወ ስለዚ ኤርትራ ንኣብነት ዓሰብ ካብቲ ሉላዊ መሬት ኩሉ ሉላዊ መሬት ናይ ኤርትራ ግን ካብ ኣስመራ ኣዝዩ ርሑቕ እንተኢልካ ኣብ ዓሰብ እትገብሮ ወታደራዊ ቤዝ ምስ ካልኦት ሓይልታት ብምሉእ ምቁፅፃር ናትካ ምስ ዝኸውን ፅቡቅ ካውን ይኽእል እዩ ኣብ ካልእ ሉላዊ መሬት ናይ ኤርትራ كل لولاو مريت نيرترا الكاليا اب كالو وشت مريت نيرترا ابا سعودي قال ملكن I think I would be very careful زخون يقنا يوت حيل كتو سلمتاي اب كبابي خاطو ربهم كلها they always create another نسخه دي تصبخها حدغا يفطريو okay let's get back to our topic نسمع ينيش تيمو سلمتاي ابي مفراس زفريو زلو هو زفرو زلوس اينا حيلي يكسع كن زفريو بزعبا مفراس زارب زلوس كسمو اوفر نايت كل متى 85 86 90 አካባቢ እኮ አሁን ያለው ንግግር የለም ጊዜውን ጠብቆን ይፈላው አሁንም ምንዘራው ዘር ጊዜውን ጠብቆ መልሶ ይገነባል እቺ ነገር እስከዛ መታገስ እንግዲህ የትግስተኞች ይሆናል የምትቸኩሉ ሰዎች ኦኬ ህጂ ክልተ ነገር ከተሓዘልኩም ደልየለኹ ስምዕዎ ማብዚ ድሕሪያ ናተይ ኣነ ፖስት ዝገበርኳ ከረየኩም ኢትዮጵያ ድማ ኣብ ከምዚ መንፈስ ከላ እንታይ ይብሉ ኣለዉ ካ ክትግረሙ ኢኹም ለማስተጓጎል ፋኖን ፈጠረ ማን ኤርትራ ቀልበስ ቲፒኤልኤፍ ውስጥ ሆነ የኤርትራ ጉዳይ እኔ ውጤቱ አስቀድሞ የታወቀ ጉዳይ አድርጌ ነው የምወስደው። በቃ የተጻፈ ጉዳይ አድርጌ ነው የምወስደው። የፕሬዝዳንት ኢሳያስ አፈወርቂ ጊዜ አብቅቷል። አሁን እነሱን ተማምኖ ራስንም ትዝብት ውስጥ መጣል ያስፈልጋል። ለየትኛው የትግራይ ህዝብ ተቆርቆሮ እንደሆነ አላቅም። ሕጂ ብዛዕባ ሉላውነት ናይ ኤርትራ ብዝሰፍሐ መልክዕ እዮም ዝዛረቡ ዘለው ወላ እውን እቲ ዝብልዎ ዘለው ረጂም ቼንጅ ኣብ ኤርትራ ክንፍትን ኢና እዮም ዝብሉ ዘለው ረጂም ቼንጅ ማለት መራሒ ናይ ኤርትራ ፕሬዚደንት ሃገር ኤርትራ ክንኣሊ ኢና እዮም ዝብሉ ዘለው እታ መላሓሶም ግን ወላ እውን እቲ ስትራቴጂ ናቶም ስለዘይትኽእሎ እንታይ ትብል ግምጥል ኢላ ናይ ኤርትራ ህላዌ ናይ ኤርትራ ሉላውነት ኩሉ ግዜ ምልክት ሕቶ ክኸውን እዮም ዝብሉ ዘለው ሕጂ እቲ ምስ ኣብይ ኣሕመድ ክሰርሕ ወይ እውን ቢያቲ ናይ ኣብይ ኣሕመድ ከልምፅ እየ ዝብል ዝኾነ ይኹን ፖለቲካዊ ውድብ ዲኻ ትብሎ ዋላ ክንፊ ናይ ኤርትራውያን ኩሉ ዝኽእል ምስ ኣበ ምስራሕ ማለት ልክዕኒ ሃሂሉ ዘሎ ገበል ተሰኪምካ ምኻድ እዩ ኣበ እቲ ገበል ሃሂሉ ክኸይድ ከሎ ፀጊቡ ስለ ዘሎ ይደይበልዓካ ዘሎ ስለ ዝፈትወካ ይኮነ ክሳብ ዝጠሚ ክሳብ ዝደልዎ ይፅበየካ ዘሎ ኣብታ ትደልዎ ግዜ ክበልዓካ እዩ እዚ እዚኦም ኣብይ ኣሕመድ ድሌታቱ ግልፂ እዩ ግልፂ ክሳብ ዝኾነ ድማ ንኤርትራ ፅቡቕ እዩ ምክንያቱ أنا دفر أب أمريكا دونالد ترامب على دونالد ترامب أنا العلمان مش فتوى تايو قلت سلا زخونة دليتاتو زحب سلا زخونة بحبو قالات أنا حواويسو قال ملا نفقر نحليوتن نصبقون كم مسرح زلو قينو أبدا تملس كله زين حزب إيرترا خمسة حليلو لولاونتنا إيرترا كم زقدسو إيرترا كتمع بالكم زدلي جن أبي إيرترا زلو منقسي زي حدا جنيا زرباي ولا قا بلع زبلو سوات فلط وزخلو تقونو نزبس حسب جن كدناغر زغلي كم بعل أبي أحمد كم بدما كابو زحمكو كابو زتحتو كادرتات ناتو قلت زخونة عسب ترى يكونش حجر راح نتقلل لنا نعسب بحيل خن وزداينا ناس لو زخونت بصحيت ناس لو زخونت قبلو خلو انت ايام زفترو زلو زيوم نساتهم نهزبهم زنقاقحو زلو عياش سلو زخونو نهزبهم بعشنات يمروا له انا انتي لبوست غيرني راب ابيكس ناتي ኤርትራ ዕድለኛ ሃገር እያ ስለምንታይ ፀላእቲ ስለ ዘይብልና ዘይኮኑሲ ዓያሹ ፀላእቲ ስለ ዘለዋ ዘይለባማትን ብሱላትን መራሕቲ ዘለዎም ፀላእቲ ስለ ዘለውና መራሕቲ የዝብለኩም ዘለዉ ቶም ፀላእቲ ናይ ኤርትራ ኩሉ ግዜ ቶም መራሕትናቶም ሕማቃት እዮም እንታይ ዝብል ዘረባ ኣሎ እስከ ሓደ ዶክተር ማይልስ ማንሮዝ ዝብል ኣብ ሂወት ይብል ሽሕ ኣናብስ ብበግዕ ዝምርሑን ሽሕ ኣባግዕ በንበሳ ዝምርሑን እንተተዋጊዮም ኣብ ባእሲ እንተኣትዮም ኣብ ዝበዝሐ ግዜ ይብል እቶም ሽሕ ኣባግዕ ብኣንበሳ ዝምርሑ እዮም ዝዕወቱ ዝብል ስለምንታይ መርሕነት is everything leadership is everything ሽሕ ኣናብስ ብበግዕ ክምርሑን ተጀሚሮም ሽሕ ኣናብሲ
ሓደ በግዕ ዝመርሖም ተሎስ ከመይ ገይሮም እዮም ንሽሕ በግዕ ብሓደ አንበሳ ዝምርሑ ክስዕረዎም ዝኽእሉ ክትብሉኒ ትኽእሉ ኢኹም ሲምፕል አንሰር ቀለል ዝበለት መልሲ ክባኩም እቶም ሽሕ ኣናብስ በግዕ ክመርሖም ስለ ደፍቀዱ ወይ እውን ኣብ ትሕቲ በግዕ ከኣቱ ምኽኣሎም ጥራይሲ ኣናብስ ከም ዘይኮነ ኢኻ ትቆፅሮ very simple answer ሽሕ አንበሳሲ በግዕ መሪሕዎም ክኸይድ እንድሕር መሪፆም ኮይኖም ኣናብስ ኣይኮኑ እዚኦም ስለዚ በግዕ ዝመርሖም ዘሎ እንተኮይኖም ካብቲ በግዕ ዝትሕቱ ስለ ዝኾኑ ነቶም አንበሳ ዝመርሖም ዘሎ ኣባግዕ ብፍጹም ክወዳደርዎም ኣይክእሉን እዮም ስለዚ it's always about the leadership ኣብ ላዕሊ ዘሎ መራሕነት ብስለት ብቅዓት ናቱ ሃገራት ድማ ንመራሕየን እንድመስላ ይብሉኻ ካልኦት እንታይ ማለት እዩ ብልሒ ዘለዎ መራሒ እንተለካ በሊ ህዝቢ ይኸውን ዓሻ ዝኾነ መራሒ እንተለዎም ድማ ዓሻ ብፍላይ ወታደራዊ ዓይኒ ክትሪኦ ከለኻ እዚ ሃገራት ከከም መራሕተን እየን ስለዚ ውግእ ድማ ብብዝሒ ሓፂንን ሰብን እንዳይኮነ ብብዝሒ ብብልሒ ናይ መራሕቲ ናይ ጀነራላት ናይ ኣዘዝቲ ኩናት ብኡ ዝምራሕ ኩሉ ግዜ ኣብ ኩሉ ዓለም ድማ ይከውን ሓፂን ስለ ዘብዛሕካ ሰብ ስለ ዘብዛሕካ ዝመፅእ ለውጢ የለን okay back to the topic Eritrea doesn't just survive it thrives even when provoked if there is one thing that think to thank Abiy Ahmed's regime it is this their reckless arrogant and blind violation of Eritrea's sovereignty is only uniting Eritreans even more ስለዚህ ንአብይ አሕመድ ሓንቲ ነገር ኤርትራ መብዛሕቲ ግዜ ኣብ ብድሆታት እትመውት ሃገር ኣይኮነትን ታይዳ መሊሳ እናሓየለት ትኸይድ ሃገር እያ ንአብይ አሕመድ ነመስግነሉ ነጥብ ኣለና ድማ ዕልማን ካብቲ ኩሉ ዝገብሮ ሓንቲ ኤርትራውያን ዘመስግነሉ እንተሎ ዓሻ ከምኡ ድማ ትዕቢት ዝመልኦ ድንቁርና ዝመልኦ ሓደገኛ ኣዘራርባናቱ ሉላውነት ናትና ዝግዝ ባሕርና መሬትና ዘንባሃቕ ምዃኑ ዝገልጾ ዘሎ ንኤርትራውያን ኣይገብሮም ኣሎ መመሊሱ ሓድነቶም ንክሕይሉ ካብቲ ደቂሶሞ ዝነበሩ ሓፍ ኢሎም ኣለኹ ሃገረይ ክትወራዕ ኣየፍቅድን እየ ክብሉ ይገብሮም ኣሎ here's how they are helping us by accident ከይተረድኦም በቲ ናቶም ዕሽነት ከመይ ገይሮም ይሕግዙና ከም ዘለዉ ሓደ Eritrea paid clear dearly for its independence and will defend it with a matched result ኤርትራውያን ናጽነትና ቅድሚ 34 ዓመት ትማልዩ ብመንፅር ናይ ካልኦት ሃገራት ክትሪኦ ከለኻ ስለዚ ነፍሲ ወከፍ ኤርትራዊ ንናጽነት ዝተኸፍለ ዋጋ ፍሬሽ እዩ ኣብ ሓንጎሉ ዘሎ ፍሬሽ ዝረስዕ ነገር ኣይኮነን ስለዚ ኣብ ቅንያት ናይ መዓልቲ ናጽነት ድማ መመሊስካ ዓመታዊ ትሕድሶ ስለ ዝኾነ እዚ ነገር እዚ ንኤርትራውያን ኣብ ቀረባ ዘሎ ኣብ ቀረባ ሜሞሪናቶም ዘሎ ስለ ዝኾነ ብቐረባ ኩሉ ግዜ ምስ ናጽነቶም ክግህዝ ዝፍትን ንናጽነት ክትረክብ ኤርትራ ናጽነታ ንክትረክብ ዝተኸፍለ ዋጋ ቅጅል ስለ ዝብሎ ኤርትራዊ ካብ ዝደቀሶ ሓፍ ኢሉ ኣብ ጎኒ ሃገሩ ደው ከም ዝብል ይዝገብሮ ነቲ ዘይበለ ድማ ቦትኡ ንጹር ምዃኑ ከዓ ይነግረና ማለት እዩ Nothing unites Eritreans like threats to our sovereignty ኤርትራውያን ልዕሊ ልኡላውነትና ልዕሊ ናጽነትና ምግሃስ ዝያዳ ዘቀራርበናን ዘጣምረናን ነገር የለን every May 24 we don't just celebrate independence we recommit to guarding it forever ስለዚ ዓርተ ናጽነት ማለት ድማ ቅድሚ 34 ዝተገበረ ዕለት ንዝክረሉን ነኽብረሉን ንሕጎሰሉን ጥራይ ዘይኮነሲ ናጽነትና ንክቕይል ነቲ መብፃዕ ናይ ናጽነት ንምትግባር ናጽነትና ናብ ውሉድ ወለዶ ንክሰግር መብፃዕና እንሕድሰሉ እውን ስለ ዝኾነ ስለዚ ዓመት ንዝክሮ ናጽነት ነቲ ዝተፈፀመ ጥራይ ዘይኮነ ብሕጂ ክመፅእ ንዝኽእል ሓደጋ ኩሉ ግዜ ኣብ ግምት ኢቲና ብመንፅር ታሪክ ክንሪኦ ስለ ዘለና እዩ but what does Abiy Ahmed do Abiy Ahmed ከንታይ ይገብር ኣሎ ሓደ tries to provoke Eritrea to distract it from his own collapsing house ስለዚ መጀመርያ Abiy Ahmed ዝገብሮ ዘሎ ካብ ጽቡቕ ጌርና ንፈልጦ ናጽነት ናይ ኤርትራ ንክግህዝ ሓይሉ ስለ ዘሎ ይኮነን ገዙ ይነድ ስለ ዘሎ ሃገሩ ይፈርስ ስለ ዘሎ ነቲ ምፍራስ ከዓ ክሕውዮ ስለ ዘይካለ ናብ ኤርትራ ከም መህደሚ ይጥቀመላ ከም ዘሎ ከምኡ ድማ 30,000 ዝኾኑ ናይ ኮምፒውተር ዋሪየርስ ወይ ከዓ ጀጋኑ ናይ ኮምፒውተር ወይ ናይ ኪቦርድ ጀጋኑ ቀሪቡ ቆፂሩ ፕሮፓጋንዳ ሙሉ መዓልቲ አንጻር ኤርትራ ክዛረቡ ይውዕሉ ኣለዉ and then plays the old trick when cornered at home blame your neighbors ከምኡ ድማ ታ ኩሉ ግዜ ኩሉ ሰብ ዝፈልጣ ሽጣራ ኣገዛኻ ምስ ተጨፍጨፍካ ንጎረቤትካ ክትሓምት ትጅምር ሽግር ናይ ገዛኻ ክትፈትሖ ስለ ዘይከኣልካ ንጎረባብትኻ ክትሓምት ትጅምር ናይ ኤርትራ ድማ ቀዳመይት ማለት እዩ but here is the truth ተሓቀ ግን እዚ we know the game we know our power ስለዚ ኤርትራውያን ግን ስለምንታይ ከም ገብራ ኣሎ እቲ ጌም ናቱ ጽቡቕ ጌርና ኢና ንፈልጦ ካልኣይ ድማ ኤርትራ እንታይ ዓይነት ሓይሊ ከም ዘለዋ ድማ ንፈልጥ and we know that development not war is our true weapon ከምኡ ድማ ክሳብ ሳልሰይቲ ነጥቢ ኩሉ ግዜ ይጠቕሳነ ኤርትራ ውግእ ናይ ኢትዮጵያ ወይ ውግእ ናይ ኣቢ ኮነን ሓደጋ ናታ ኤርትራ ካብቲ መንገዲ ምዕባለ ከተራርፋ ዝህቅኖ ዘሎ ዕላማ ንሱ ምዃኑ ተቐንዲ ውግእ ተረዲእና ኣሎ ስለዚ
ኤርትራ ዕላማና ሃገርና ንኸነማዕብል እምበር ናይ አብይ አሕመድ ካብቲ ዕላማ ናይ ምዕባለ ከጎናድበና ከም ዘይብሉ ገይብናቱ ድማ ንምንታይ ኢሉ ይገብሮ ከም ዘሎ ተረዲእና ኣሎ ብምባል ገሊፀ ኣለኹ despite unjust US and EU sanctions designed to weaken Eritrea we are not deterred ኣሜሪካን ኤውሮፓን ኣውሪዶሞ ዘለዎ እገዳ ብዝኾነ ይኹን ተቐባልነት ዘይብሉ ኩናት ብውዕል ፕሪቶሪያ ጠጠው ኢሉ ከብቅዕ ኤርትራ ኣብቲ ጉዳይ ዝኾነ ኢድ ዘይብላ ክነሳ ኣብ ልዕሊ ኤርትራ ዝቕፅል ዘሎ እገዳ ንኤርትራ ንምድኻም ምዃኑ ይርዳእና እዩ ስለዚ ኪኑ ክንሓስብ ከም ዘለና ንሱ ከም ትሕዝ ወሲድና ከመይ ጌርና ንኤርትራ ነትሕና ዝብል ሓላፍነት ክንወስድ ከም ዘለና እንደገና we have the heart of lions the memory of martyrs and the future in our hands ስለዚ ንሕና ልብናይ ኣናብስ ዘለና ከምኡውን ለበዋ ወይ ሕድር ናይ ሰማዕታት ዘለና መጻኢና ድማ ኣብ ኢድና ዘሎ ኣብ ኢድና ከም ዘሎ ኣሚና ክንሰርሕ ኣለና Abi and his masters may try to sabotage us and we want and we made a promise to Amatu. ስለዚ ኣቢ ከምኡ ድማ ኣሸቀልቱ ንዓና ካብቲ ጉዕዞ ምዕባለ ከታርፉና ይደልለው ሓደራ ቦም ከይንዕንቀፍ to build the most ሕድር ናይ ሰማዕታትና ሕድር ለና ገምጃ ክንስልማ ትብል ቃል ኩሉ ግዜ ንዘክራ to build the most powerful self-reliant and united nation in Africa happy independence march to every Eritrean with heart and honor that's right ስለዚ እንታይ ይብላ ኣለኹ ኣፍሪካ ኣብ ኣፍሪካ ሓያልን ኣብ ነፍሳ እትምርኮስ ሃገር ክንሃንፅ ድማ ሕድሪ ናይ ሰማዕታትና ስለ ዝኾነ በዚ ምክንያት ብሩኽ መዓልቲ ናፅነት ቅንያት ናይ ወርሒ ናይ ናፅነት ይግበረልና ንኩሉ ኤርትራዊ እናበልኩ ኣብዚኣ ሓንቲ ፅብቕቲ ክሊፕ ኢትያ ነይረ እስከስምዕዋ ቅድሚ ናብታ ኔክስት ቪድዮ መሕላፈይ ምክንያቱ ልዑል ኣገዳስነት ዘለዋ ስለ ዝኾነ where is it give me a second okay let's start here ኣብዚታት እያ ዘላ መስለኒ እጂ ክጅምር እያ ስምዕዋ ድሓን ኣነ ከምዚ ህዝቢ እዚ ርአ ይፍልጥኒ ሕብረቱ ንናፅነቱ ዘለዎ ቅንኣት ግርም እኳ ይብለካ ሓንሳብ ብዛዕባ እቲ ኩነታት ምስ ፈለጠ ዘለዎ ፀገም ዘለዎ ፍልሊ ይኹን ቅድሕንቲ ኩሉ ረሲዑ ኣዝዩ ፅኑዕ ክፍንቀል ዘይክእል ዕርዲ ሓድነት ይፈጢሩ ምስ መንግስቱ ሓደ ኮይኑ ተዋሂዱ ከምዚ ዓይነት ጠባይ ከምዚ ዓይነት ስምዒት ዘለዎ ህዝቢ እኮ የተኣማምነካ እዩ ይሕብነካ እዩ ኣነስ ካብዚ ህዝቢ እዚ ምፍጣሪ ኤርትራዊ ምዃኑ ያኩርዕኒ እዚ ክሊፕ እዚ ወይ እዚ ፅሑፍ እዚ ፖስት ክገብሮ ከለኹ ብፍላይ እዚ ከምዚ ውዕውዕ መንፈስ ናይ ኤርትራውያን ፖስት ምግባር ኣመና እዩ ኣገዳሲ ክርዳእና ዘለዎ nothing scares your enemy than your unity ንፀላኢኻ ልዕሊ ሓድነትካን ሕብረትካን ደሰንብዶን ደፍርሆን ተስፋ ዘቑርፆን የለን period that's why ኤርትራ ሕጂ እውን መዓል ቀንያት ናፅነት ኣሎ ከምዚ ብሉፅ ዝኾነ ክሊፕስ ክንክብ ክንክል ኣለና I think ኤምባሲታት ናይ ኤርትራ ወይ እውን ማሕበረኮም ናይ ኤርትራ ቀዳማይን ቅድሚ ኩሉን ስራሕና ክኾን ዘሎ ከምዚ ዓይነት ክሊፕስ ብብዝሒ ኣኪድና ሼር ክንገብሮ ኣለና እዚ ፅቡቕ ነገር ሰብ ስለምንታይ ድኣ ፓርቲ ዝኸይድ እኩብ ሰብ ክርኢ ስለ ዝደሊ እኩብ ሰብ ድማ ሓደ ንፍዑ ደራፋይ ዝበሃል ዝበዝሐ ሰብ ዝተኣከበሉ ብዙሕ ሰብ ኮንሰርት ዝኣተወሉ እዩ ኤርትራ ድማ ንመዓልቲ ናፅነታ ዝበዝሐ ሰብ ዝእከበላ ካብ ኮነ ነዚ ነገር እዚ ብዙሓት ሃገራት ሶማላውያን ሱዳናውያን ኢትዮጵያውያን ብጣዕሚ ዝቆንኡሉ ነገር ተሎ ንኤርትራ እዚ ትርእይዎ ዘለኹም እዩ ከምዚ ዓይነት መንፈስ ኣይርአን እያ ብካልእ ስለዚ we have to nurture ነዚ ክንዕቅቦን ንቅድሚት ክንደፍኦን ክንክእል ኣለና ኪኑ ድማ one step forward ክንከይድ ክንክእል ኣለና ስለምንታይ ፀላእትና ንውጥቀትና ዝኸድዎ ዘለዉ ከረየኩም ክፍትን እየ ንሳቶም ኣብ ምንታይ ደረጃ ከለዉ እንታይ ይገብሩ ኣለዉ ንሕና ድማ እንታይ ንገብር ኣለና እና እኔ እንደ ኮዝ የወሰድኩት ኢትዮጵያ አትፈርስም ኢትዮጵያዊ ደግሞ እንዳትፈርስ እንደ ባምቡ ምዘራው ዘር ዛሬ የሚያሰድብ ኣቢ ኢትዮጵያ ኣይትፈርስን እያ ክብል ከሎ ብኩናት ጥራይ ኣይኮነን ክትፈርስ ኣቢ ኢትዮጵያ ክልተ ነገር ከረየኩም እየ ሓደ ፖለቲካዊ ኣካይዳ ኣብቲ ሃገር ዘሎ ንኣቢ ኣሕመድ ንምፍራስ ዝለዓለ ተኽእሎ ከም ዘሎ ዘርእዮ ነገራት ስለ ዘሎ እዩ እዚ ትርእይዎ ዘለኹም እቲ ናይ ፋኖ ሓይሊ ካብቲ ሰራዊት ናይ ኢትዮጵያ ብብዝሒ ሰራዊት ይውሕዞ ከም ዘሎን ይሕወሶ ከም ዘሎን እዩ ዝንገር ስለዚ ፋኖ በቲ ሓደ ብሓደ ዝጠመረ ግንባር ብምቋም ኣብ ዝሓለፈ ኢልናኩም ኢና ቀፃሊ ናይ ፋኖ ደገፍቲ ፖስት ዝገብርዎ ዘለዉ ኣብይ ኣሕመድ ኣብ ሓደ መፃወድያ ኣትዩ ከም ዘሎ እዚ ከዓ እንታይ ዘርእየካ ኢትዮጵያ ኣብይ ኣሕመድ ረበሻ ፈጢሩሉ ዘሎ ብዙሕ ምክንያታት ከም ዘሎ ፋኖ ብሓደ ጠሚሩ ናብ ሓደ ዕላማ ኣብ ዝግዝግሰሉ ዘሎ ኣብይ ኣሕመድ ንዑ ክምክት ዝኽእል ዓቕሚ ክህልዎ ይክእልኒ ስለዚ ሓደ በቲ
أبرخاتات شنة بتي دفعله فانو بتي دفعله نايتقرأي تنيلنا رينا نايتقرأي فليز بلا كيزالن نكن رينا كمزيلو أبزن هرولو زلو كال نسو زي تصبيو نسو كمكتو زي كعلى دماء أبكتا ما قات إموالو وتهدراوي أب كله جنبارات أب كله كللات وتهدراوي هايلة أنصارنا تواجه يقش مدى أبزلو أجزي أبكتا ما تتقات إموزل غاري ያችን ፖለቲካዊ አይደለም ህይወታችን ዋጋ የሚኖረው ሲከፈለን ነው እርካታ ቤት ኪራይ አይከፍልም ለቀጥተኛ ጥያቄ ቀጥተኛ መልስ ያስፈልገናል ኢናፍ ኢዝ ኢናፍ ሳንበላ መስራት አንችልም 4 days left ህይወታችን أبناء مودة ساعات تبتيها خمسة لا أبناء مودة معالت تبتيها خمسة لا يزر رزلو إزي سلام وسلفي ناي كيلاتات ناي حكمنا ناي تحجر بكل من قدي أبي أحمدين كادرتاتون بوليتيكا وأجندة تغيروا نبوليتيكا يمزو تقامولو زلو يلوم كهادمي يمزو فتنو زلو نو حتونا ناي بوليتيكا يكونون حتونا ناي منبار حتيو حتونا هيوتنا كما راح يكالان ناتمنا ناتشجرنا جزا خراي كي كفلنا حكايم كوينا نزبنا خنا قلقلاي نغلينا سلازي نازي جدا ملس كتبالو لك أبي عمل سلامتاي نزبو نحكايم ناتو ملس مهاب أبيو أب كسب سلام وسلفن نعبن كم زبز بزلون دحريلنا دما نعوخ قبر زخل باجة سلازي بلو أبي أحمد زخول قدناتات كوريدور المعاتن قال ملن يلا IMF زبزل جنزبي نا IMF جنزب ني صراحتنياتات ناتو دموسكو سخايكلنا يفكروني هوتيل كسرح له صرقيا كسرح له مهنياتو السو توريزم ماتيوم اب هوتيلات اتيوم كخفلوا الكايم نتن جنزب حس كلمه اداخات تخفل كوميتنا IMF ديل حكايم كان ممهران كان كتسلطنا لك صبو دموس كتبا لك ازي اتاو سلا زي بلو دايركت ريتيرن تو انفستمنت ROI بلو دايركت ROI سلا زي بلو زي ابو انفستايت تكبر يمزبلو نهاجر كنتاي زعما بلو وي وانتاي زدليو عنا زلو حزبي بوت مرت زلو حزبي اب لونج تيرم يجنت ريتيرن long term return يزلوز أبنو وح وانيو زبالة توتي دم سالكا ساتهم قول short term return يزليهم أتاوي نتعداز خفلو خازلو مملسي لعلو كل دما نتوم حبتاماتن بليونيراتن أدل لفترة رايك تقبر هلا كامبر ندخاتات كابدخلنا زلعل تقبر يبل كان IMF يقول World Bank documented history ناتهم نحبتاماتن نسب جنزب زلون زقل قلنبر ندخا كابدخلنا تزوج بلان هلي وما يفلتن اسن تزغون 5 عام 6 عام جيرما لو أفريقيا كسب لومي لو تزيله ገንዘብ ስለዚህ ሃቢ ይኮኑን ዳይራ እቲ ገንዘብ ኩሉ ግዜ ንሃብታማት ዘገልግል ዳምበር ንውሕዳት ሃብታማት ዘገልግል እምበር ንድኻታት ካብ ድኽነት ዘልዕላ ኣይኮነን ባይ ዘ ወይ ኤርትራ ኣብ ዝተፈላለየ መድረክ ካብ IMF ለሚና እጭ ዝተባሃለት ሃገር እያ ካብ ወርልድ ባንክ ንዲጋታት ይኹን ንቢሻ ይኹን ወላ ነዚ ናይ ፖታሽ እውን እንተኾነ ኩሉ ግዜ ኖ ምዝበል እዮም ኢን ጀነራል ማለት እዩ ኤርትራ ደይኮነት እቶም ንኣብነት እቲ ቢሻ ዝገብር ዝነበረ ካምፓኒ ፋንዲንግ ካብ ወርልድ ባንክ ወይ ለቃሕ ይደሊ ነይሩ ካብ ካልኦት ይደሊ ነይሩ ኤርትራ ክቡዋ ከምዘይክእሉ ስለትፈልጥ እቶም ኢንቨስተርስ ናብ ኤርትራ ክወዙ ዝደልዩ ዝነበሩ ይፍትኑ ነይሮም እዮም ግን ንሳቶም ኩሉ ግዜ ኤርትራ ንኸይትምዕብል ስለ ዝደልዩ ኣይሂቡን እዮም ነይሮም ብሓፈሻ ኤርትራ ካብ IMF ዕዳ ከምዘይብላ ዝገልፅ ሓበሬታ ይወፅእ ኣሎ ዋላ እኳ ስቲል I am not sure መንግስቲ ኤርትራ ብወቂዒ ባዕሉ ክገልፆ ስለ ዘለዎ ዶክተር ፍቅሬ ሱስ ኣብ ዝተፈላለየ ኣጋጣሚ ኤርትራ ዕዳ ከምዘይብላ ገሊፁ ኣሎ ግን ዶክተር ፍቅሬ ሱስ ካብ ኤርትራ ስለ ዝብል ንዓይ يبلان إليه كسارب زغل اللواز بلنتلو أبتي جل فايلات ناتهم إيرترا عدا اللوامبر كاب IMF عدا اللواز بلا يراهوناني إيرترا أبكال عدا اللوا debt to GDP ratio زبل أبتا IMF ويب سايتهم الله كاب IMF زوصلوا تزبل جن أيرانان زي كم زي جرنا نفسهم أكم زي مدرك ودي غازل لهجر رأي وبزين تايبر لو إثيوبيا زح أنا نجر من نجر زيناتهم Timotheus, I am the Minister of Foreign Affairs of the Federal Democratic Republic of Ethiopia. And I want to take this opportunity to invite everyone who is interested in investing in Ethiopia to come, explore the opportunities, and to seize this opportunity. We believe that Ethiopia is at the cusp of a takeoff. This is a new era, a new chapter, and those who get in early, we believe would have huge advantage. So እዚ ትሪእዎ ዘለኹም ሓድሽ ወይ እውን ሕጂ ሚኒስትሪ ጉዳያት ወፃኢ ናይ ኣሜሪካ ናይ ኢትዮጵያ ኮይኑ ዘሎ እዩ ጢሞቴዎስ ጊዲዮን ዝበሃል ፎሬን ሚኒስተር እዩ ብወቂዒ ንኢንቨስተራት ንኢትዮጵያ ንክኣትዉ እዩ ዝዕድም ዘሎ ሃገር ኣብ 3 ሲቪል ዎርስ ንዘላ ኢንቨስተርስ ምዕዳም ፀገም ዘለዎ ይኮነን ኣብ ዓለም ድፍረት ጥራይ ዘድልየካ
ولا حنت زقدس ኣይኮነን I think the ኢትዮጵያ ዝበሃል ዘለዎ ድርቅና audacity ናይቲ issues ናቱ ተገርም እዩ መስተንክር ግን መስተንክር ኣይኮነን ወላ ሶማሊያ ኢንቨስተር ስዕድም I think we Eritreans need to do more كل ግዜ ነዝክሮ ከለኹ ኣነ ካብኦም ስለ ዝቐና ኣይኮንኩን ንሕና ውሽጣዊ stability ዘለና ሃገር ኢና እወ ፀገም ኣለና ናይ ናሽናል ሴኩሪቲ ጉዳይ ናይ ተወደን ግን there is no problem there is no issue ni investors بوقعي كم زغيركا اب استفلالي venues investors معداما بኤርትራ አንስ ፀገም ኣይራይንን ኤርትራ more resource ኣብዚ allocate ትገብር ተትኽል ናይ በሐቅ ደስ ምበለኒ because መጀመርያ ናይ ኤርትራውያን ከም ኢንቨስተርስ ንከኣቱ ልክዕ ከምዞም ናይ ወፃኢ ኢንቨስተርስ ዝዕደሙ ዘለው ኤርትራውያን ውን ከምኡ ኤርትራዊ መንከልኪልዎ ዝብል it's not really sufficient more ክትገብር ኣለካ ብፍላይ ነዞም ኣብ ዓበይቲ ቢዝነሳት ተዋፊሮም ዘለው ኤርትራውያን ሰሚናራት ናገበርካ ዲገለ ናገበርካ ዌልካም ንዓድኹም ተመለሱ ናበልካ ከተብሎም ክትክል ኣለካ the day ናይ ኤርትራ ከምዚ ዓይነት ሓበሬታ ምስ መፀ I'm sure ሚድያ ናትና ክሳዕ ክንደይ amplify ንዑ ንምጉላሕ ክሰርሕ ከም ዝኽእል ኣብ ናይ ኢትዮጵያ ነዚ ከም መላገፂኦም ዝጥቀምሉ ምክንያቱ እምነት ስለዘይላ ኣብቲ መርሕነት ነቲ ገንዘብ ወሲዱ ኣብ ካልእ ገብረ ዝብል ኣብ ኤርትራ ግን እቲ ሃገር ክትምዕብል ዘለና ድሌት ዓብ ስለ ዝኾነ we would like of course ናይ ኤርትራ ኮመን ድሕሪ ላውን እቲ ምዕራባዊ ዓለም ተፃቦታት ክፈጥር ምዃኑ ፍሉጥ እዩ እዚ ንፈልጦ ኢና ግን ንሶም ክገብሩ ምዃኖም እናፈለጥካ ግን ክትፍትን ክትክል ኣለካ ስለዚ ኤርትራ I hope at some point at least ኣነ ኣብ ዩቱብ ከለኹ ከምዚ ዓይነት ናይ ኤርትራ መልእኽቲ ክሰምዕ ብዙሕ ትምኒት ኣለኒ ቀፃሊ ከምዚ ዓይነት ተመፅኡ ድማ we are going to promote it as fiercely as possible ብዘይ ገለ ዝክፍታ ብዘይ ገለ ፀገም ለይትን መዓልትን ፕሮሞት ክንገብረሉ ኢና ኣብ ሪያሊቲ ኢትዮጵያ እንታይ ይመስል እዚኣ ጥራይ ርየ ክሓልፍ look at this ኤርትራ ስደተኛታት ኣለዋ ኤርትራ ኣብ ስደት እያ ትኸይድ ዘላ ኤርትራዊ መንእሰይ ስደት ኣሎ ኣይ ስደት የለን ኣይብልኒ ኣነ ናይ ኢትዮጵያ ስደት ግን ካብ ናትና ይኸፍእ ግን ዝዛረበሉ የለን ዓለም who cares ብዛዕባ ኢትዮጵያ ናይ ኢትዮጵያ ሽግር ኣይግድሶም ናይ ኤርትራ ግን it's a very interesting story ኩሉ ግዜ ምክንያቱ regime change ዝበሃል ፕላን ስለ ዘሎ እዚ ናብ እዮም ዝኸዱ ዘለው ናብ የመን ካብ ሓደ ሃገር ናብ ሓዊ ዝቃፀል ዘሎ ሃገር ካብ የመን ከናበይ ናብ ስዑድያ ክኸዱ ኤርትራውያን ዝስደዱ ዘለው ናበይ ክኸዱ እዮም ኤሮፓ ኣሜሪካ ክኸዱ እዮም ዝስደዱ ዘለው እዚኦም ከናበይ ክኸዱ ንየመን ክኸዱ ኤርትራውን የመን ናይ ብሓቂ ትሩሊ ኤርትራዊ ሽግር እንደ ዘለዎ ነይሩ የመን ምኸደ ነይሩ ከመው ናይ ብሓቂ ናይ ፖለቲካ ኣብ ኤርትራ መንባር ስኢኑ ጥራይ እንተዝኾኑ ነይሩ ትሕቶ ከማቶም ሳቶም እኳ ኣብ ኢትዮጵያ ክነብሩ ዕድል ኣለዎም ግን ኣብ ኢትዮጵያ መንባር ትርጉም ስለ ዘይብሉ ንዓታቶም ናብ ሓደ ሓዊ ዝቃፀል ዘሎ ሃገር ኣሜሪካ ሚሳይላት ትኩሰሉ ዘላ ናብ ይኸዱ ኣለው ስለዚ ፀገም ኣለና ፀገምና ኣጋኒና ካብ ናይ ካል ኣፍሪካ ፈሊና ኣይንረኣዩ ፀገምና ክንፈትሖ ጥራይ ንጓየ ብዛዕባ ፀገምና ለይትን መዓልትን ምንጋር ትርጉም መፍትሒ የምፃልካኒ ኣፍሪካ ኩላ ፀገም ኣለዋ ኩላ ኣፍሪካ ፀገም ኣለዋ ጎረባብትና ብየማንና ፀገም ሱዳን ትቃፀል ኣላ ኢትዮጵያ ትቃፀል ኣላ ሶማልያ እውን እዚ ሕጂ ንሪኦ ዘለና ድማ ቀፃሊ ዘሎ ሂወት ናይ ኢትዮጵያውያን እዩ ስለዚ ንሕና ካብ ካልኦት ዝኸፍእ ፀገም የብልናን ካብ ናይ ካልኦት ዝብእስ ሽግር የብልናን let's focus on our own thing ነቲ ፀለና ፀገም ንብሎ ዘለና ድማ መፍትሒ ናቱና ናዲ ክንው ሓሊፍካ ግን ለይትን መዓልትን ምንን ስለ ዝበልካ ዝመፅእ ለውጥ የለን ሕጂ ሓንሳብ ኣብቲ foreign news ወይ international news ክናቱ ኢና because there is important developments State says that it's reached a deal with China to temporarily slash reciprocal tariffs. It marks a significant de-escalation in the trade war that blew up last month when President Donald Trump imposed sweeping levies. And speaking after the high-stakes talks in Geneva, the U.S. Treasury Secretary Scott Bessent announced both Washington and Beijing had agreed to cut tariffs on each other's goods. We have Donald Trump ናይ ብሓቂ ዘገርም ኩነታትና ንርኢ ዘለና ብደረጃ ዓለም ክንርኢ ከለና ዶናልድ ትራምፕ ንብሙሉእ ዓለም በዛ ታሪፍ ትብል ከምበር ክኻየ ማዕኮረይ ክሳብ ዝስዕሙ በዓሊ ከም ኢሉ they're kissing my ass ኢሉ እዚ ማዕኮረይ ክሳብ ዝስዕሙ ገብሮም እየ ብምባል ፈኪሩ ተበጊሱ ከምዛ ንሪያ ዘለና ድማ ኤሮጳውን እንትኾነ ትሪ ኢሎም አንጻሩ ክኸዱ ይፍትኑ ኣለው ግን በዓል ጃፓን በዓል ገለገለ ሃገራት ኣብ እግሩ ተንበርኪኾም ኢዱ ክሳለሙ ርኢና ኢና ቻይና ግን ከምኡ ይኮኑን ነዚ ናይ ዶናልድ ትራምፕ ናይ ኣሜሪካ ኣካይዳ ካብ ነዊሕ ስለ ዝገምገምዎ ብፍፁም ዕድል ኣይሃብዎምን ካብ 245 ታሪፍ ክገብር ኢሉ ዝፈከረ ናብ 145 ኣውሪድዎ ናብ 80 ክብል ቀኒ ሕጂ ድማ ናብ 30 ከውርደ እየ ብምባል ይነግር ኣሎ ስለምንታይ ኣብ ከምዚ ደረጃ ወዲቑ ድማ ምክንያት ክበኩም እየ reached an agreement on a 90-day pause and substantially move down the tariff levels. Both sides on the reciprocal tariffs will move their tariffs down 115%.
Let's get more with our correspondent. ሕጂ እንታይ እዩ ዝብል ዘሎ እቲ ታሪፍ ናብ ንተስዓ መዓልቲ ክሳብ እቲ ኔጎሲዬሽንስ ዝውድኡ እዚ ናይ ትሬጀሪ ሰክረታሪ ናይ ኣሜሪካ ዘሎ እዩ ስካት በሰት ትበሃል ክልቲኦም ወገናት ነቲ ዘሎ ቴንሽንስ ገዲፎም ንታሕቲ ገጾም ከውርድዎ ምዃኖም እዮም ዝነግሩ ዘለዉ and this is a very important development ምክንያቱ ነቲ ማርኬት ኣመና ረቢሽዎ ዝነበረ ነጥቢ እዩ ኣሜሪካ ድማ ኢምፕቲ ሸልፍስ ምክንያቱ እንታይ ከጋጥሞም ከም ዝኽእል ስለ ዝፈለጡ ነቲ ዝነበሮም ትዕቢት ዝመልኦ ቻይና መፂኣ ክትልምኖም ክትንብርከኸሎም ዝሓሰብዎ ገዲፎም እቲ ታሪፍ ኣጉዲሎም ናብ ሪዝነብል ዝኾነ ደረጃ መፅኦም ኣለዉ and the reason for it is ማንም ሰብ ዝግምቶ እዩ ነይሩ ግን ድሓን ካብ ኣፎም ንስማዓዮ እንታይ ስለ ዘጋጠመ እዩ impact Trump tariffs will have on the U.S. economy with a 145% tariff on China, a 25% tariff on Canada and Mexico, and 10% tariffs on dozens of other countries. The flow of goods into the U.S. is expected to slow dramatically. This while the president continues to argue tariffs are needed to boost manufacturing jobs in the U.S., offering this comment when asked about the slowdown at American ports. But we're seeing as a result, the ports here in the U.S., the traffic has really slowed, and now thousands of dock workers and truck drivers are worried about their jobs. That means we lose less money, you know, when I see that. Flow of goods. ከምዚ ንሪኦ ዘለና ዶናልድ ትራምፕ ብትኽክል ነቲ ቁጠባ ናይ ኣሜሪካ ብትኽክል ተረዲዎ ነይሩ ኢልካ ክስረብ ዝኽእል ኣይኮነን ከም ንሪኦ ዘለና ድማ ወደባት ናይ ኣሜሪካ ናይ ትራፊክ ደረጃ እናተናጎደለ ስለ ዝኸደ እቶም ኣብ ትራክ ዝሰርሑ ድዮም ኣብ ወደብ ዝሰርሑ ድዮም ካልኦት ትካላት ሰራተኛታት ክሰጉስሉ ዝኽእሉ እቲ ፀገም ናብ ኢትዮጵያውያን ብቐጥታ ናብ ኣሜሪካውያን ብቐጥታ ብምእታው ሂወት ናይ ኣሜሪካውያን ከበላሹ ከም ዝኽእልን ዶናልድ ትራምፕ ድማ ኣብ ሓፂር ግዜ ዝኾነ ይኹን መፍትሒ ክረኽበሉ ኣብ ዘይክእል ደረጃ ምስ በፅሐ ኢዱ ሂቡ ማለት እዩ ስለዚ እቲ ኩሉ ትዕቢት ዝነበረ ቻይና ቤላ ጌራ ስትራቴጂካሊ ኣሲራትሉ ስለ ዝፀንሐት ንድሕሪት ተመሊሱ ብትዕቢት ወላ ሓንቲ ክገብር ከም ዘይክእል ቻይና ክንብርከኹ እዮም ብጀካና ሓንቲ ቁጠብኦም ክዓኒ ዝብል ዝነበረ ኖ ቁጠባኻ እዩ ዝሓኑ ናይ ቻይና ኣይኮነን ዝሓኑ ቻይና ብዙሕ ጠራራ ኣይበሉ ብዙሕ ኣይፈከሩ ብዙሕ ኣይተዛረቡ ንኣሜሪካ ግን ኣንበርኪኾማ and this is just amazing ኣብ ዓለምና ኣንሕና ጥራይና ገበርትን ሓደግትን ዝብሉ ዝነበሩ ኣሜሪካን ዶናልድ ትራምፕን ኢዶም ክቡ ክንርኢ ከለና ናይ ብሓቂ ዝሕጉስ እዩ እዚ ሓደ ክፋል ናይቲ ዜና ንሪኦ ዘለና ኢና ግን እዚ ዓለም እዚኣሲ ከመይ ዝበለ ነገር ከም ዘለዋ ንምርኣዩ ዝኣክል ጥራይ እዩ ኣብዚኣ ሓንቲ ሰብ ክትዛረብ ከላ ክነግረኩም እየ እቲ ዘሎ ፀገም ኣብ ኣሜሪካውያን ንእሽተይ ክንሰምዖ ኣሜሪካ ሰብ ስለ ዘለና You got a lot of work ahead of you, as one would running for such a big state governor. That said, Congresswoman, thank you so much. As a single mother in Congress, you made headlines talking about the hardships of buying bacon at the grocery store. Give us your thoughts on the president's analysis on the ports, which seems to be completely out of touch with the needs of everyday Americans. Well, it's really not funny, and so I apologize for chuckling, but he's nuts when he says this means that somehow we're not losing money. Look, we have 0 ships departing from China a couple days ago, coming into our... Sometimes ዝብሉ ዘለው እዚ ሰብ እዚ ብፍጹም ናይ ኖርማል ኣሜሪካውያን ከመይ ይነብሩ ኣለዉ ዘይርድኦ ሰብ መናብሮ ናይ ተራ ኣሜሪካውያን ብፍጹም ኣብ ሓንጎሉ ክስቆር ስለ ዘይክእል ተራ መናብሮ ናይ ኣሜሪካውያን ኣብ ግምት ዘእተወ ፖሊሲ ኮነን ዝገብር ዘሎ ውፅኢት ናቱ ድማ ንተራ ኣሜሪካውያን ዜጋታት ማለት እዩ ብፍላይ ኣብቲ ትሑት ደረጃ መናብሮ ንዝነብሩ ዝኸበደ ዓቐበት ፈጢሩሎም ከም ዘሎ ዶናልድ ትራምፕ እዮም ዝነግሩ ዘለው and እዚ ወዲ ዝን ድማ እዩ ንዶናልድ ትራምፕ ኣካይዳ ናቱን ፖሊሲ ናቱ ክቕይር ዝግድዶ ዘሎ ምክንያቱ እቲ ሪያሊቲ ንሱ ዝሓስቦ ዝነበረን ኣብ ክውንነት ኣብ ባይታ ዘሎን ነንበይኑ ክኸውን ስለ ዝጀመረ ነግድን መንገዲ ክቕይር ተገዲዱ ከም ዘሎ እዮም ዝገልጹ ዘለው ኣሜሪካ ዘለኹም ናትኩም ርእቶ ዝያዳ ክንሰምዕ ንኽእል ኢና ሓንቲ ንዓይ ዘገረመትኒ ኣብ ኣሜሪካ ምናልባት ከተስዖኩም ትኽእል ዝያስ ከስምዕዋ ዝያስ ገሪማትኒ ንዓይ preparing for a major foreign trip leaving tomorrow for crucial meetings in the Middle East. Hi, I'm Phil Lipoff. He will make stops in Saudi Arabia, Qatar, and the UAE over the next several days, and notably ኣብዘን ቀረባ መዓልትታት ዶናልድ ትራምፕ ንማእከላዊ ምብራቕ ክገይሽ ምዃኑ እዩ ዝንገር ዘሎ ናብ ስዑድ ዓረብ ናብ ኢማራት ከምኡ ድማ ናብ ቀጠር ክኸይድ ምዃኑ እዩ ዝንገር ዘሎ እዚ ጉዕዞ እዚ ብዙሕ ኣገዳስነት ዘለዎ እኳ እንተኾነ ኣካል ግዜ እውን ክንሽፍኖ እንተኾና ቅድሚ ናብቲ መገሻ ምኻዱ ግን እንታይ ህያብ ተዋሂብሎ ዶናልድ ትራምፕ ስምዑ ዘገርም no plans to visit Israel. The trade war, ongoing attacks in the Middle East, and peace talks. President Trump is expected to accept discussion. And while in Qatar, sources tell ABC News, President Trump is expected to accept what's likely the most expensive gift a foreign government has ever given to a U.S. president, the super luxury Boeing 747-8 jumbo jet.
the president plans to use as the new Air Force One. Aviation experts say the plane is worth an estimated $400 million before the U.S. Air Force makes modifications that the president. كابتن تري وزلهم ناي لعلي 400 مليون زواجا نفاريت ذاتري وزلهم كم هياب ندونالد ترامب قطر كتبه مخاناي زنقر زلهم امين كابزن لعلي بلشونا انتي كون كبهال يخل خو that's why كو دونالد ترامب نزوم عرب دفتو ساتم كابيل لاجيرن فلتوي كاب هابت دحر زبل سباي كونن ገንዘብ ዝፈትዩ ገንዘብ ናይ ገንዘብ ነገር ካ ደስ ዝብሎ ሰብ ስለ ዝኾነ ሕፍረትን ስክፍታን ካ ዘለዎ ስለዚ ይኮነ ናይ ልዕሊ 400 ሚሊዮን ዝዋጋኣ ቦይንግ ነፋሪት ምናልባት ነታናቱ ናይ ግሊ ዝነበረት ጀት መተካእታ ማለት ይህብዎ ኣለዉ ከም ህያብ እዮም ክብዎ ዝኾነ ኮንፍሊክት ኦፍ ኢንትረስት ድማ የብሉን እዮም ዝብሉ ዘለዉ ዝኾነ ዝገራጮ ረብሓታት የለ መራሒ ናይ ኣሜሪካ ካብ ናይ ቀጠር መንግስቲ ቢልዮናት ገንዘብ ዘለዎ ናይ ነዳዲ ህያብ ክወስድ ከሎሲ ኖርማል እንድዩ ደይ ማስቲካ እዮም ዝህብዎ ዘለዉ እዮም ዝብሉና ዘለዉ ኣሜን ከማን ብልጭውና ዝበሃል ዳበይ ደሎ ድሓን ኣሜሪካ ክገብርዎ ከለዉ ብልጭውና ይበሃልን እዩ ኣብ ኣፍሪካ ጥራይታ ብልጭውና ዝብል ቃል ክጥቀሙላ ዝደልዩ but welcome to the real world እዝን ወድዝን ድማ ክንሰምዖን ክንፈልጦን ከነስተውዕለሉን ስለ ዘለና እየ ዝብለኩም ዘለኹ ተገርም Let's get right to ABC News senior White House correspondent Selena Wang and ABC News national security and defense so እዚ ሓደ ነብሱ ዝኻለ ኣዛራቢ ነጥቢ እናረኣና ከለና ሓንቲ ነጥቢ ጥራይ ክውስኸልኩም እየ ብጌርና ነቲ ናይ ነዚ ናይ ዌስተርን ኒውስ ክንውድእ ስለ ዝደለኹ እየ ምክንያቱ ኣገዳስነት ስለ ዘለዎ እዚ On Wednesday, Germany's interior minister ordered most asylum seekers to be turned away at his country's borders. We will ensure that, step by step, more police forces are deployed at the borders to carry out these pushbacks. ጀርመን ዝኾነ ይኹን ስደተኛ ኣብ ዶብ ናቶም ብዶባት ናይ ሃገር ካብ ስዊስ ድዩ ካብ ካልእ ንዝመፅእ ሰራዊት ክገብሩ ከም ዝኾኑን ፀጥታ ናይ ዶባቶም ክሕልው ከም ዝኾኑን ዝኾነ ሰብ ድማ ኣብኡ ተሓዘ ኣብኡ ከሎ መለስዎ ዝኾነ ይኹን ናባና ከይተምፅዎ ዝብል ሓድሽ ሕግያታት ከም ዘለውን ጀርመን ሓደ ካብቶም ዝሓሸ ፖሊሲ ናይ ስደተኛታት ኣለዎ ዝበሃል ዝነበረ እዩ ሕጂ ጀርመን እውን እንተኾነ እቶም ኮንሰርቫቲቭ ስለተዓወቱ ኣገይን ኣብ ስደት ናብ ኤውሮጳ ከቢድ ክኸውን ኢና ንብል ዘለና ናይ ጣልያን መራሒት ስደተኛ ይደልን እየ ትብል ኣላ ጀርመን ከምኡ ሆላንድ ዝገደደ ስዊስ እሞ ካብ ዝገደደ ማለት እዩ ስለዚ ኣብ ኩሉ ባይ ዘ ወይ ስዊስ ደንጉየት ሓበሬታ ብትሕላፈ እምበር ኣብዛ ዕለት 12 ወርሒ 5 2025 ኣብ ቤት ፍርዲ ሓደ ካብቶም ኣኽረርቲ የማናይ ክንፊ ፖለቲከኛታት ኤስፋፔ ዝበሃል ኣንጻር ኤርትራውያን ብዝገበሮ ዘረባ ናይ ሚድያ ፐርሰናል ሓደ ቲም ናይ ሚድያ ኣብ ስዊስ ዘሎ ንዑ ከሲሱ ኣብ ቤት ፍርዲ ኣቕሪብዎ ከም ዘሎን ኣቐዲመ ክሕብሮ ዝግባኣኒ ደንጉየ ይሕብር ምህላወይ ኣዝዩ ሕማቕ ይስምዓኒ እቲ ሓበሬታ ደንጉዩ ስለ ዝበፅሓኒ ሓደ መዓልቲ ድማ ተመሓላልፎ ክብል ስለተረፈኒ ጥራይ ስለዚ ኣገይን ኣብ ልዕሊ ስደተኛታት ዝግበር ዘሎ ኩነታት ብኩሉ መንገዲ ተረድዎ ከቢድ እዩ ዘሎ ኣሕዋትኩም ገለበለ እንተለውኹም እዚ ሓበሬታ እዚ ኣቐዲምኩም ሃብዎም ፅባሕ ንግሆ ኣብ ካልእ ሽግር ምስ ወደቑ ወይ ምስ ወደቑና ዝስምዓና ቃንዛ ኩልና ንፈልጦ ስለ ዝኾነ ኣቐዲመ እቲ ሓበሬታ ክበኩም ይደሊ ናይ መወዳእታ ዜና Particularly pleased with President Trump's support of my strategic Bitcoin reserve initiative, which will address our national debt while securing America's position as the global leader in financial innovation. As Bitcoin comes into more usage, its use makes the whole system more secure, more robust. እዚኣ ሓንቲ ኣባል ናይ ባይቶ ናይ ኣሜሪካ ፖለቲከኛ ናይ ኣሜሪካ ነቲ ቢትኮይን ስትራቴጂክ ሪዘርቭ ኣሰት ንምዃን ንምግባሩ ብዙሕ ትፅዕር ዘላያ ኣብ ኣሜሪካ ድማ ርኡይ ዝኾነ ለውጢ ንርኢ ኣለና ጋይስ this is going to be very interesting ኣነ መዓልታዊ ናይ ሓንቲ ደቂቕ ወይ ናይ 2 ደቂቕ ሓበሬታ ክበኩም እየ እቲ ቀንዲ ነዚ 2-3 ደቂቕ ዝህቦ ዘለኹ ነቶም ኣሽሓት ምሳይ ተማሂርኩም ዘለኹም ንዓኻትኩም ዝሕግዝ ክኸውን ከሎ ካልኦት ድማ ኣይ ነገርካና እንዲኻ ጆርጆ ጠሊምካና ኢኻ ከይትብሉኒ ይነግረኩም ኣለኹ ኣሜሪካ 1 ሚሊዮን ቢትኮይን ክትገዝእ ከም ትኽእል እዩ ዝንገር ዘሎ መዓዝ ክትገብሮ እያ we don't know the day this happens እዚ ምስ ኣጋጠመ ካልኦት ሃገራት ኣደፍደፍ እናበሉ ከኣትው እዮም and we are going to see historic levels of price for bitcoin ስለዚ ቢትኮይን ካልኦት ክሪፕቶ ንሰማይ ክትኮሱ ከም ዝኽእሉ ብፍላይ ኣብቲ ክሪፕቶ ማለት እዩ ስታክ ማርኬት እዚ ሎሚ ዝብለኩም ፀናሕኩ ናይ ንግዲ ኣብ መንጎ ቻይናን ራሽያን ዘሎ ኣብ መንጎ ቻይናን ኣሜሪካን ዘሎ ስምምዕ ነቲ ስታክ ማርኬት ኣወንታዊ ድፊኢት እዩ ክኾኖ እቲ ጉዳይ ምስ ተፈትሐ ድማ መሊሱ ጃምፕ ክገብር እዩ ስለዚ ኣገይን እዚ ኩነታት እዚ ዶናልድ ትራምፕ ባዕሉ ዝፈጠሮ ፀገም ስለ ዝኾነ ተጠቐሙሉ ክብለኩም ከለኹ ንረብሓና ክኸውን ስለ ዝኽእል ኢለ
ሕጂ ናብቲ ዝቕፅል ሓበሬታ ክንሰግር ኢና ናቸው ረዳ ቀፏ እንደተነካባት ንብ ተናድፏል ዛሬ ደብረ ጽዮንን ደናቁርት ብሎታል ይሄኛው ነገር እያነጋገረ ይገኛል ከሰሞኑ የደብረ ጽዮን ያስቸገረና መቆጣጠር ያልቻለው የደቡባዊ ትግራይ አካባቢ ነው ማለት ይታወቃል ለስከም ዞባ ምምሕዳር እምበር ኣብ ህዝቡ ዝረአ ተፈለየ ነገር የለን ከም ህዝብ ማለት ፈሊና ክንሪኦ ውሳኔ ይኽእል ኣስታ ምሕዳር ግን ኣሎ ተመምሕዳር ማለት እና ይሄ የደቡብ ትግራይ አካባቢ ደግሞ ኣብ ደቡብ ትግራይ ዝበሃል ደቡብ ትግራይ በዓል ራያ ዝርከቦ ቦታ ማለት እዩ ዳርጋ ትግራይ ሕጂ እውን ሓደ ክልል ክትከስር ከም ትኽእል ዘርኢ ኩነታት ኢና ንሰምዕ ዘለና ንርኢ ዘለና እንታይ ማለት እዩ እዚ ኣብ ትግራይ ዝግበር ዘሎ ኩነታት ናበይ ገጹ ክምዕብል ይኽእል ይኸውን ንዝብል ብኩሉ መንገዲ ክንሪኦ ኢና ኣብይ ኣሕመድ ብመንገዲ ጌታቸው ረዳን ካልኦት ካድረታቱን ገይሩ ዝፈጥሮ ዘሎ ኩነታት ተጋሩ ድማ ነዚ ጉዳይ እዚ ብኸመይ ናብ ኤርትራ የፀግዕዎ ከም ዘሎ ክንርኢ ኢና እስከ ቅድመ ባክግራውንድ ናቱ ናይዚ ኩነታት እዚ እስከ ንስማዓዮ ካበይ ከም ዝብገስ ደቡብ ትግራይ ኣብ ወርሒ መጋቢት ክሳብ ፈተነ ቅንፀላ ፕሬዚደንት ጊዜያዊ ምምሕዳር ዝበፅሐ ዕልዋ ጊዜያዊ ምምሕዳር ሳላቲ ነበር ፕሬዚደንት ኣቶ ጌታቸው ረዳ ሙፅም ኣብ ርዕሰ ከተማ ትግራይ መቐለ ማእኸሉ ዝገበረ ተሓሲቡ ዝነበረ ሕድሕዳዊ ግጭት ክፈሽል ክኢል እዮም እቶም ስልጣን ካብ ኢድና ምሊጣ ኢሎም ንተኣመንቶም ካብ ኮርን ላዕሊ ኣዘዝ ሰራዊት ተጠቂሞም ዝተቆፃፀርዎ ጊዜያዊ ምምሕዳር ሒዞም ዘይተሓታትነት ይቕፅሉ ምህላዎም ድማ ብዙሓት ቅርታታት ንዓብዮም ዝኸዱ ዘሎም ስልጣን ንዓዩ ዝምልከት ብምባል ተመዛበለ ህዝቢ እውን ቅድሚ ንሕና ናብ መረበትና ምምላስና ውድብና ትድሓን ትመለሰልና ኢሉ ዝጽበየና ዘሎ ብምባል ኣብ ትግራይ ትራእዩ ዘይፈልጥ ዕልዋ ገይሮም ዝተጣይሸ ምምሕዳራት ብሓይሊ ተቆፃፂሮም ሕዚ ካብቲ ህዝቢ ቅቡልነት ዘይረኸበ መሓውር ዘርጊሖም ይንቀሳቐሱ ኣለዉ ተባሂሎም ድማ ይንቀፍ እዮም ዘሎም እቲ ጉባኤ ዘካየደ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ከምቲ ኣብቲ ካልኦት ከባቢታት ዝፈጸምናዮ ዝበልዎም ኣብ ዞባ ደቡብ ትግራይ እውን ኦፕሬሽን ክነካይድ ወሲና ኣለና ክብሉ እዮም ኣፍሊጦም ዘሎም እዚ ዘረባ ዶክተር ደብረጽዮን ገብረ ሚካኤል ነቲ ብምርጫኦም ፕሬዚደንት ዝኾነ ጀነራል ታደሰ ወረደ ምስ መራርሓ ዞባ ደቡብ ትግራይ ዘተ ኣብ ዝሳልጠሉ ዘሎ እዋን እዮም ኣብቲ ሎሚ ብልሳን ውድብ ወይን ዝተዘርግሐ ቃለ መሕትት ዶክተር ደብረጽዮን ህዝቢ ይጽበየና እዩ ዘሎ ደንጉይኹምና ይብለሎም ስለዚ ኣብ ዞባ ደቡብ ዘሎ ናይ ጉጅለ ክሕደት ዝኾነ ሓይሊ ክንወግዶ ወሲና ናብ ወፍሪ ንምእታው ተዳሊና ኣለና ክብል እዩ ኣስሚሩሎም ዛጊድ እኳ ኣብ ዞባ ደቡብ ትግራይ ዝርከብ ግንባር ሰራዊት ትግራይ ኣሃዱታቶም ኣብ ገለ ከባቢታት እቲ ዞባ የንቀሳቐሱ ከም ዘሎ ድማ ዘመላኽቱ ሓበሬታት ወፂኦም ኣሎም እዚያ ጉዳይ እዚያ እንታይ ኢና ንርኢ ዘለና ጉዳይ ናይ ትግራይ መሊሱ ሕልኽላኽ ዝፈጠረ ኩነታት ናኾነ እዩ ዝመፅእ ዘሎ እዚ ከዓ ኣብይ ኣሕመድ ነታ ምልእቲ ትግራይ ኣብ ቁፅፅሩ ክገብር እንተደይከኣለ እንኮላይቲ ጌታቸው ረዳ ማለት እዩ ካብቲ ፖለቲካዊ ፀወታ ናይ ትግራይ ጠቕላላ ንኸይግለፍ ዳእንኮ ናይ መወዳታ ነጥቢ ናዕዑ ክትኮነ ትኽእል እቲ ደቡብ ናይ ትግራይ መበቆል ዓዱ እውን ክኸውን ዝኽእል ነቲ ጌታቸው ረዳ ብቐደሙ እውን ደገፍ ናቱ ኣብቲ ክልላት እዚ ናይ ደቡብ ትግራይ ከም ዝነበረ እዩ ዝንገር ስለዚ ኣብዚያ ቦታ እዚያ ሓደ ዓብይ ምትህልላኽ ይፍፀም ከም ዘሎን እቲ ግዝያዊ ፕሬዚደንት ኮይኑ ዘሎ ናይ ክልል ትግራይ ድማ ሓድሽ መግለፂ ኣውፅኡ ከም ዘሎን ኣብዚ ሕጂ እቶም ናይ ትግራይ ሚድያ ብዝሰፍሐ መልክዕ ዝፃወተሉ ዘሎ ኣገይን ሕጂ እውን ናይ ኩናት መንፈስ ካብቲ ትግራይ ከም ዘይተኣልየን ብኡ ገይሩ ናብ ካልእ ኩናት ክኸይድ ዝኽእል ኩነታት ከም ዘሎ እውን ይውረ ኣሎ ናብ ካልእ ኩናት ክኸይድ ከም ዝኽእልን ድሮ መጠንቀቕታታት ናይ ምዕራባውያን ሃገራት እውን ክወፅእ ጀሚሩ ኣሎ ሓንቲ ካብቲ ንሳቶም ዝገብርዎ ዘለዉ ነዚ ዘሎ ምምሕዳር ግን ኣድንዮ ዞባ ደቡብ የተመሓራሪዎ ስለዝኾነ ኣብ ዞባ ደቡብ ፀገም ኣሎ ህዝቢ ብቅድሚ ህዝቢ ዝፅበ ዘሎ ውድብ ደንጉያ ደጊም ብድሕሪት ልምልስ ነገር ግን ኣላቸው ብናይ ቆርዲ ልሓንስ ወሎ ብምንደኾነስ ወሎ ንምለስ ሓይሊ የለ ሕዘራየ ናብ ዝቐረባ ውፅንያ ዘለና ምደቡብ ኣብ ዞባ ደቡብ ቀልጢፍ ራየ እቲ ኣብ ራያ ዘሎ ወይ እውን ኣብቲ ደቡብ ትግራይ ዝብልዎ ዘሎ ምምሕዳር ድማ ብቐጥታ ምስ ናይ ኣብይ ኣሕመድን ናይ ጌታቸው ረዳን ርክብ ከም ዘለዎን ደቡብ ካ ስለ ዝኾነ ቀጥታዊ ርክብ ክህልዎ ስለ ዝኽእል ነዚ ኩነታት እዚ ክቕይሮ ከም ዘይክእል ኢና ንርኢ ዘለና ስለዚ ዝኾነ ክቕየር ከም ዘይክእል ኢሉ ነቓፅ መልሲ ሂብ ከም ዘለዎን ኣብ መወዳእታ እቲ ግዝያዊ ፕሬዚደንት ኮይኑ ተመሪፁ ዘሎ ጌታቸው ታደሰ ወረደ ዝበሃል ዝበሎ ወይ እውን ኣብዚ ዝሃቦ መግለፂ ኢሎም ዘውፅዎ ስምዑ እዚ
ታደሰ ወረደ ንመደብ ቤት ጽሕፈት ህወሓት ተቐባልነት ከም ዘይብሉ ኣፍሊጦም እቲ ፕሬዚደንት ቤት ጽሕፈት ህወሓት ዝመርሖ ሓይላዊ ወፍሪ ኣብ ዞባ ደቡብ ትግራይ ንምክያድ ምድላው ይገብር ከም ዘሎም ኣብ ወንበር እቲ ጉጅለ ዶክተር ደብረጽዮን ገብረ ሚካኤል ሕላዊ ኣብ ዝገበረሉ እዋን እቲ ኣብ ዞባ ደቡብ ዝቐነየ ፕሬዚደንት ታደሰ ወረደ ብሓይሊ ዝግበር ነገር የለን ክብል ነጽግዎሎም ናይ ሓይሊ ስጉምቲ ዘላቒ ሰላምን ዘተኣማምን ድሕነትን ከረጋግጽ ስለዘይኽእል ብሰላማውን ፖለቲካውን ጥራሕ እዩ ክፍታሕ ክብል ፕሬዚደንት ታደሰ ገሊጾሎም ናይ ሓይሊ ስጉምቲ ዘላቒ ሰላምን ዘተኣማምን ድሕነትን ከረጋግጽ ስለዘይኽእል ንኹሎም ጸገማት ብሰላማውን ፖለቲካውን ጥራሕ ክፍታሕ ከም ዘሎዮም ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ገሊጹ ዘሎም ፕሬዚደንት ታደሰ ዝገለጸ ትማሊ 3 ጉንበት 2017 ዓ.ም ኣብ ዞባ ደቡብ ትግራይ ምስ ዘለዉ ኣመራር ሓይልታት ጸጥታ ትግራይ ኣብ ዝተፈላለዩ እዋናዊ ዛዕባታት ኣመልኪቶም ኣብ ዘካየዶ መድረኽ ዘተዮም ኣብቲ እዋን ንርእስና እናተሓላለኽና እናተወጣጠርናን ክንኸይድ ኣብ ዘይንኽእለሉ ብርኪ በፂሕና ኣለና ዝበለ ፕሬዚደንት ታደሰ እቲ ዘለና እንኩዕ ዕድል ተደጋጊፍናን ተሓጋጊዝናን ውሽጣዊ ጸገማትና ምፍታሕ ምዃኑ ገሊጾሎም ዝኾነ ዓይነት ደጋዊ ርክብ ብመንግስቲ እንታይና ንሰምዕ ዘለና እዚ ገለገለ ሰብ ኣሎ ኣብ ትግራይ ዘሎ ፖለቲካዊ ክፉት ናይ ዲስካሽን መድረኽሲ ብሓቂ ዘቕንዓካ ዝብሉ ሰባት ኢኻ ትሰምዕ ትግራይ ምናልባት ካርታ እሞ ከምፃልኩም ካርታ ክንርኢ ከለና እንታይና ንርኢ ዘለና ኣብዚ እዚ እቲ ትግራይ ዝበሃል ካርታ ምስ ናይ ኢትዮጵያ ካርታ ኣተሓሒዝካ ክትሪኦ ከለኻ እቲ ደቡብ ትግራይ ዝበሃል ዘሎ እቲ ታሕቲ ወሪዱ ዘሎ ብዓፋርን ኣምሓርን ተኸቢቡ ዘሎ እዩ ስለዚ ንባዕሉ እቲ ደቡብ ትግራይ ዝበሃል በቲ ናይ ዓፋር ምስ ዓፋር ርክብ ዘለዎ ክኾን ከሎ በቲ ሓደ ድማ ምስ ኣምሓራ እውን ነቲ ገለ ክፋልናቱ ይብፅሓኒ ዝብሎ እዩ ስለዚ ምዕራብ ትግራይ ዝበሃል ድሮ ከይድሎ ተርዲኹም ኣሎ ምዕራብ ትግራይ ዝበሃል ከይድሎ ተሪፉ ደሎ ድማ እዚ ደቡብ ትግራይ ድማ ሕጂ ኣብ ባእሲ ኮይኑ ኣሎ ትግራይ ኣብ መወዳእታ ብመንፅር ኢትዮጵያ ክትሪኦ ከለኻ ኣዝዩ ንእሽተይ ክልል እዩ ነይሩ ሕጂ ድማ ኣከመይ ዓይነት ድራማ ኣከመይ ዝበለ ሓደጋ ወዲቑ ከም ዘሎ ኣይርድኦምን ይመስለኒ እቶም ተጋሩ ነዚ ጉዳይ እዚ ከድሕኑ ቅድሚ ዝጓዩ ገለገለ ሰብ ኣሎ ፖለቲካ ክፍተት ኣብቲ ዓዲ ዘሎ ሰብ ድሌቱ እዩ ዝዛረብ ያ ድሌትካ ክትዛረብ ትኽእል ኢኻ ኣባጊዕካ ነጣልካን ዝብን ወኻርያን ተበልዒዎን እንታይ ዘረባ እንታይ ከፍርየልካ እዩ ሰብ ዝዛረብ ፍረ ከፍርም ዝኽእል ጥራይ ኢኻ ትዕቅኖ ትዘረባ ክደግመልኩም እየ ዘረባ ክንዲ ዝፀበቐን ክንዲ ዝበለፀን ይብለፅ ኣብ መወዳእታ ኣውትፑት ክህልዎ ኣሎ ፍረ ክህልዎ ኣሎ ውፅኢት ክህልዎ ኣሎ እናተዛረብካ ሃገርካ ይመውት ተሎ ህዝብካ ይጠፍእ እንተሎ መሬትካ ይውረስ ተሎ እንታይ ኢኻ ክትገብረሉ ትኽእል ትዘረባ ኣብ ባንኪ ከተቐምጦ ትኽእል ዘረባ ስለዚ anything ኣነ ከም ዝብሎ ዘለኹ እዚ ኢሊት ናይ ትግራይ እዚ ምሁር የባሃሊ ዝብሎ ዘሎ ነገር ርኢኻ ካብኡ ክትሕድም ጥራይ ዘለካ ምክንያቱ መሬቱን ህዝቡን ዝኸስር ዘሎ ክልል ኢና ንርኢ ዘለና ውዕል ፕሪቶሪያ ካብ ዝፍርሙ 2 ዓመት ገይሮም ኣለዉ ልዕሊኡ እውን ሓሊፉ ኣሎ what happened nothing ምዕራብ ትግራይ ዝብልዎ ዘለዉ ናይ ምምላስ ተኽእሎ የለን እቲ ዝኸደ ኸይዱ እቲ ተሪፉ ዘሎ ድማ ክኸይድ ከም ዝኽእል ንርኢ ኣለና ተኽእሎ ናይ ምኻድ ከም ዘሎ ንርኢ ኣለና ምክንያቱ ኣብ ንሓድሕዶም ይበኣሱ ስለ ዘለዉ ስለዚ እቲ ኣብ ትግራይ ዘሎ ፖለቲካዊ ቅልውላው ናይ ብሓቂ እቲ ህዝቢ ኣብ ጉዳዩ ፎከስ ክገብር ክኽእል ኣሎ ድሕነት ናቱ ኣብይ ኣሕመድ ድማ ንነፍሲ ወከፍ ነቓ ኣብ ትግራይ ዝተፈጠረት ንዓዓ ካፒታላይዝ እናገበረ ቤላ ገይሩ ዝጥቀመላን ዝምዝምዛን ዘሎ ሰብ እንተሎ ቀዳማይ ንሱ እዩ ስለዚ በዚ መንገዲ እዚ እንድሕሪ ቀፂሉ እቲ ናይ ትግራይ ጉዳይ ኣበይ ክበፅሕ ከም ዝኽእል ከም ወትሩ ድማ ከም ካልኦት ኣሕዋቶም ድማ እንታይ ክደልዩ እዮም ኩሉ ግዜ መህደሚ ድማ እንታይ እዩ ኤርትራ እዩ ስምዑ ኣብዚ كل دم بحفشة شعبية زبادو تجري بحيل المقوس على مدلات كم زود بعفن وقلي سلام بيساس أفورك إذا من راح سرعة هدف نايبويتان جيلان ركب ترحكم زكاين زقلت كوينم بتمن قدي بترجع جاميز تقام اللي هو حد حزر مام كل أخو كم زمرة زملخت عفنيا بريزيدنت إيرترا مخان زقلت أول سعيد أب زبادو تجري رايا نمكات تحاسب زلوا ورار قلي سلام أول سعيد توم تمدو فدرنا زبل اللهم زلوا بيت عفتوا حتن تعمنتم عزز سراويتن نابرايا وفيرم نتي من محدار زوبا كفرسوم مدب كم ستحازة بعلي قلي سلام أزيد ما أول سعيد عفنيا بيت عفتوا حتن هقدفن كم زخنا بزملخت من قدي زقلز دروكوا نتقراي قدام النطب مسرع أبرايا كبابيتات زوبا دبوب مخني شرشر اللاماتان كالن سنح عطو أزز سراوي تقراي بسلامة مقدي كبابيتاتو قوتاتر كفتنكوا انت سنح بحقاقن جيتات شورد دابزن كبابيتات كال متنخارات كفتر سلز فتنة أبز غربا معلتات مسود ورد بستقبر أخيبا أزز سراوي تقراي مريتهم محتوما من مقود صار اوبريشن كغبر ودي أمولو
እዚ መልእኽቲ ኣፈኛ መንግስቲ ኤርትራ ድማ ምስቲ ዶክተር ደብረጽዮን ገብረ ሚካኤል ዝበሎ ተጋጣጢሞሎም ብዙሓት ኣብ ወልስዒድ እምበር ኣፈኛ ጉጅለ ህወሓት ኮይነሎ ኢሎም ይቀባበልዎ እዮም ዘሎም ብሓፈሻ ኣብ ትግራይ ሓደገኛን ዘፍርሑን ምዕባለታት ከም ዘለዉ ዘመላኽቱ ጸብጻባት እዮም ዝወፁ ዘሎም انتاينا نسمع زلنا تاول سعيد زبالا زربا اول سعيد كاب سليو حبريتا وشيدو دي ويس كاب ميديا نسوم زبلوت لو تبغيسيلو الله اعلم زغير وانو بخلتي من قد ما تخلو زلي ابت تግራይ ዘሎ ኩነታት አንቢብካ ጥራይ ክትበጽሑ ትኽል መደምደምታ ኣሎ ኪኑ ሕልፍ ዝበለ ስለዮ ሓበሬታ ወሲኽካውን ክበሃል ዝኽእል ኩነታት ክሉ ኸልዩ ንሱ ንጎኒ ገዲፍና ህወሓት ምስ ኤርትራ ጽምዶ ክገብር ከሎ ወይ እውን ጽምዶ ክደሊ ከሎ እንታይ ረብሓ ከም ዘሎ በዚና ንፈልጥ ዘለና ህወሓት ትግራይ እታ ትግራይ ንሱ ዝፈልጣ ግደፎት ኣብ ሕልሚ ዓባይ ትግራይ ዶ ገለዶ እታ ትግራይ ከም ዘላታ ካብ ኢዱ ወቅት ኸይድ ከም ዘላን እታ ትግራይ ከም ዘላታ ትጠፍእ ከም ዘላን ይዝረአዮ ዘሎ I don't understand why ትካለ ትግራይ ክራይ ዘይከኣለ እዚ ማለት እዚ ኩሉ ተዋጊና ክብሉ ከለዉ እዚ ትውግ ትግራይ ተበጊሱ በቲ ኢሊቲ ተበጊሱ ኣመወዳታ ድማ ሓራ ትግራይ ናፃ ትግራይ ክንገብሪና ዝብሉ ዝነበሩ እታ ትግራይ ንኢሳቶም ንዓክዕብዩ ዝፍትኑ ዝነበሩ ክንምንታይ እታ ትግራይ ትመውት ከም ዘላ it should be very clear to them ንነፍሱ ወከፍ ትግራዋይስ ኣብዛ ሓሳብ እዚ ራሊ ክገብር ኣብኡ ክጸምድ እዩ ዝግብኦ ግን እንታይ ኮይኖም ኣለዉ ናይ ብሓቂ ኣብ ህውተታ ኣትዮም ሓደ ነቲ ይኹን ሓደ በቲ ይኹን ንኹሎም ድማ ከረዳድእ ዝኽእል ኣብ ሓደ ቦታ ከውርድ ዝኽእል ኣብ ናይ ድሕነት ሕቶ ኣብ ናይ ኢመርጀንሲ ሲቹዌሽን ናሃለኻ ካብ ናይ ትግራይ ዝኸፍእ ኩነታት ኣብ ኣምሓራ ዘሎ ከማን ሓሽ ክብል ክላነ ስለምንታይ ከም ብል ኣለዉ ኣምሓራ መሬቶም ኣይተወሰደን ኣሎ ኣምሓራ ኩናት ይካየዶም ኣለዉ ዕግርግር ኣለዎም ግን መሬቶም ኣይተተንክፈን ኣሎ ኣብ መሬቶም ኮፍ ኢሎም እዮም ዝዋጉ ዘሎ ትግራይ ግን ምዕራብ ትግራይ ኢሎሞ ዘለዉ ሓደ ኣገዳሲ ብዛዕበየ ክፋል ናቶም ከም ዘይኮነ እውን እቶም ኣምሓራ ናትና ባህልትዮም so there is a big question mark ኣብቲ ጉዳይቲ በቲ ኮይኑ በቲ ንሶም ዘመሓድርዎ ስለ ዝነበሩ ብመንፅርቲ ናይ ውዕል ፕሪቶሪያ ዝበሃል ዘሎን ሕገ መንግስቲ ናይቲ ሃገርን ዝብልዎ ንትግራይ ዝብፅሕ እዩ ስለዚ ትግራይ ነዚ ቦታ እዚ ንምምላስ ኩላቶም ኣብ ሓደ ክጾምዱ ይግባእ ነው ካብ ወፂኻ ሕጂ ድማ እቲ ደቡብ ዝበሃል ካብቲ ናይ ትግራይ ዘሎ ክፍለኻ ይፍትን ኣሎ ኣብኡ ዘሎ ድማ ትግራዋይ ትዝገደደ ስለዚ ሕጂ እውን ካልእ ግንባር ንርኢ ኣለና ክልተ ዓመት ሙሉ ድማ ናይ ጌታቸው ብሎክን ናይ ደብረጽዮን ብሎክን ውግእ ክገብር ከም ዝኽእል ክብል ኣብ ድራማ ሓጊዩ ከሪሙ ሕጂ ድማ እቲ ናይ ጌታቸው ረዳ ዋላ እኳ ኣዲስ ኣበባ እንተሃደመ ብሓውር ናቱ ግን ኣብቲ ደቡብ ትግራይ ዝብሎ ዘሎ ዓስኪሩ ካብ መቐለ ዝመፀኒ ትእዛዝ ብፍላይ ምስ ህወሓት ርክብ ክገብር ኣይክእልኒ ክብል ከሎ ካልእ ንኩናት ዝዕድም ወይ እውን እታ ሃገር ናብ ካልእ ሓደጋ ነታ ክልል ኣብ ካልእ ሓደጋ ክእትዋ ዝኽእል ምዃኑ ኢና ንርኢ ዘለና ኩሉ እዚ ደማሚርካ ክትሪኦ ከለኻ this has nothing to do with ኤርትራ ኩሉ እዚ ክትሪኦ ከለኻ ሓድሽ ሓበሬታ ኢሎም ዘውፅዎ ባዕሎም እዚኣ ስምዕዋ ባጌርና ክሰግርና ዜና ወፃእተኛታት ናብ ትግራይ ከይኣቱ ይዕገቱ ኣለዉ ክብል ሓላፊ ቢሮ ቱሪዝም ትግራይ ተዛሪቡ ወፃኢ ቱሪስትን ዓለም ለኸ መሻርክቲ ናብ ዝሓለፉ ቅንያት ናብ ትግራይ በረራ ከይገብሩ ከም ዝተኸልከሉ ሓላፊ ቢሮ ቱሪዝም ትግራይ ዶክተር ኣጽባሃ ገብረ እግዚኣብሔር ገሊፆም ሓላፊ እቲ ቢሮ ብወግዓዊ ማሕበራዊ ሚድያ ፌስቡክ ኣብ ዘካፈሎ ጽሑፍ መንገዲ ኣየር ኢትዮጵያ ንዝሓለፉ 3 መዓልታት ወፃእተኛታት ዜጋታት ናብ ትግራይ ናብ በረራ ከይድይቡ ዓጊቱ ምህላው ገሊፆም ድሮ ኣብ ትግራይ ዘሎ ገለ ወፃእተኛታት ድማ ክወፁ ይፍትኑ ከም ዘለውን የመልኪቶም እቲ ኣብ ዘጠቅሖ ጽሑፍ ከም ዘመላኽቶ ምኽልካል ጉዕዞ ቱሪስት ናብ ትግራይ ቁልጡፍ ፍታሕ ዝጠልብ ዋኒን እዩ ቅድሚ ዝተወሰኑ መዓልታት 3 ጉንበት 2017 ዓ.ም ጀሚሩ ናይ ደገ ቱሪስትን ናይ ፕሮጀክት መሓዙትን ናብ ትግራይ ከይመጹ ኣየር መንገዲ ይኽልከሉ ከም ዘለዉ ቀዲሞም ዝኣተው ከዓ ትግራይ ገዲፎም ክወፁ ይግበሩ ከም ዘለዉ ሓበሬታ በፂሕና ኣሎ ምኽልካል ንምንታይ ክሳብ መዓዝና ጻሪኻ መፍትሒ ንምምጻእ ዝምልከቱ ኣካላት ፕሬዚደንት ጀነራል ታደሰ ወረደ ሓዊሱ ናይ ፌደራል ኣካላትን ክሰርሕሉ ቢሮ ባህልን ቱሪዝምን ትግራይ ሕቶ ቀሪቡሎ ዝህሉ ምዕባለ ድማ ንቤተሰብ ቱሪዝም ኢንዱስትሪ ክነፍልጥ ኢና ከም ተጋሩ ዝተበላሽወ ምስልና ብሕብረት ንህነፀ ትግራይ ተመራፂትን ተደላይትን ዓዲ ንምግባር ሰሚርና ንስራሕ ውሽጣዊ ሓድነትና ድማ ሰላምና ነስጢምና ብምሓዝ ስግኣት ሃወፅን ንምፍታሕ ዓለም ለኻዊ ርክባትና ንጠናኽር ሃገራት ካናዳን ስለዚ እንታይ ኢና ንርኢ ዘለና ኣብይ ኣሕመድ ነቲ ኣብ ትግራይ ወሲድዎ ዘሎ ውሳኔ ወይ እውን መሪፅዎ ዘሎ መንገዲ ይደፍዓሉ ከም ዘሎን እቲ ዕላማ ድማ ንትግራይ ዕሪኻ ከተዳኽሞም ክትክል ኣለካ እንታይ ኸኢልካ ክስዕሮም ኣለካ ነቶም ህወሓት እንተደይስዒርካዮም ድማ ኣገይን ሳቦታጅ ቁጠባዊ ዝኾነ ይኹን ርግኣት ኣብቲ ሃገር ከም ዘይህሉ መቓቒልካ ድማ መሊስካ ዝተዳኸመን ንእሽተይ ክልል ትግራይን ክትገብር ኣለካ ኩሉ ነዚ ዝገብር ዘሎ መን እዩ ኣብይ ኣሕመድ እዩ but they still complain to Eritrea ኩሉ እዚ ዝገብሮም ዘሎ ክልተ ዓመት ድሕሪ ውዕል ፕሪቶሪያ ፈሪምና ምባሎም ክሳብ ሕጂ ዘሰራጥዮም ዘሎ መን እዩ ኣብይ ኣሕመድ እዩ ቀደም ብጌታቸው ረዳ ገይሩ ቤላ ገይሩ ኣዳኺምዎም ንቕድሚት ከም ዘይከዱ ገይርዎም እቲ ህዝቢ ከም ዝመቓቐል እቲ ሕብረተሰብ ከም ዝመቓቐል ገይርዎም ሕጂ ድማ
ወዲ ወረደ ዝብልካ ሓድሽ መንጎ ዝፃወት ፖለቲከኛ ገይሩካ ከም ፕሬዚደንት ኮይኑካ ይፃወተሎም ኣሎ ኩሉ ዝንሪዮ ዘለና ድማ መጠን ግዜ ዝኸደ ትምቅሓሓር ኣብ መንጎ ህዝቢ ዘሎ ንዓበየ ክኸይድ እቶም ካልኦት ደገ ዘሎ ብፍላይ ናይ ኦሮሞ ኤሊት ድማ ነዚ ነገር እዚ ቤላ ገይሩ የንበድብደሎ ቤላ ገይሩ ይፃወተሉ ኣሎ ኣብ መወዳእታ ድማ መስሓቅ ሸራፋት ኮይኖም ክተርፉ ከም ዝኽእሉ ዘርኢ ኩነታት ካብ መዓልቲ ናብ መዓልቲ እናነፀረ ይመፅእ ኣሎ ኦኬ እዚ ከምዚ ኢሉ እናሃለወ ተጋሩ ሕቶ ናይ ፅምዶ ክሳብ ሕጂ በርሂሎም ከም ዘየለ ድማ ንርኢ ኣለና ዘዚ መፀ ፍሉይ ዝበለ ሓበሬታ እናምፀ ነታ ርእሲ ኮለል የብላ ከም ዘሎ ግን ንፁር ዝኾነ ስእሊ ግን እናመፀ ይመፅእ ከም ዘሎ ተጋሩ ስለምንታይ እቲ ፅምዶ የድልዮም ከም ዘሎ እውን እናበርሀ ይኸይድ ኣሎ ጋይ ሶሻል ሚዲያ እውን ፅሒፈ ነይረ እዚ ጊልቲ ፓሪቲ ዝበሃል ማለት እዩ ምንታን ክንተዓረቕስ ኩላና ሓደ ኢና ንበል ሓደ ዓይነት ግበን ፈፂምና ኢና ንበል ምባል ጌጋ እዩ ማለት እዩ ሕጂታ እዩ እቲ ሰራዊት ኤርትራ ኣብ ትግራይ ዘውፅሖ በደል ብጣዕሚ ከቢድ እዩ ስርዓታዊ ማለት ናይ ሓደ ግለሰብ ናይ ዲስፕሊን ጉድለት ከይኮነስ ኮነ ተባሂሉ ማለት እዩ ኮነ ተባሂሉ ንትግራይ ንምጥፋእ ዝተገበረ እዩ ማለት እዩ ገፊሕ እዩ ብስታዩ ደረጃ ብማግኒቱድ ክትሪኦ ከለካ ብፈፃፅምኦ ክትሪኦ ከለካ እውን ብጣዕሚ ኖረኝነት ጭካነ ኣረመናውነት ዘለዎ እዩ ማለት እዩ እዚ ሕጂ ዲናይ ብምግባር ብምኽሓድ ኣይኮንካ ሕጂ I don't know እቶም ኣብ ትግራይ ዘሎ ፖለቲከኛታትን ኤሊትን መን እዮም እንታዮም ብዙሕ እውን ንኽትፈልጦም ከቢድ እዩ ምክንያቱ ማይክሮፎን ዘዝሓዘ ከም ሓላፊ ኣክቲ ገይሩ ዝዛረበሉ ዓዲ ክልል እውን ስለ ንዛረብ ዘለና ብሓፈሻ ሓንቲ ነገር ግን ኣላ ንሳቶም ዝያዳ ከም ዓባይ ኣጀንዳ ገይሮም ዝወስድዋ ቀስ ብቐስ ድማ እቲ ዕላማ ናቶም እናነፀረ ይመፅእ ኣሎ እሳ ድማ ኣብ ትግራይ ዝተፈፀመ ግፍዒ ቀስ ብቐስ ነቲ ኢትዮጵያ ፌደራል መንግስቲ እናገደፉ ናብ ኤርትራ ጥራይ ከፀጉዕዋ እዮም ዝፍትኑ ኤግዛክትሊ እዛ ነጥቢ እዚኣ ድማ ናይ ኣብዪ ኣሕመድ ድሌት ዝነበረት እሳ ምዃናን ምዕራባውያን ዓለም ኤውሮጳን ኣሜሪካን እውን ነቲ ኣብ ልዕሊ ኤርትራ ጥራይ እገዳ ኣውሪዶም ንኣብዪ ኣሕመድ ዝገደፍሉ ምክንያት ነዚያ ዘረባ ነዚያ ንኸምፁ ኢሎም እዮም እዚ ኩሉ ክዛረቡ ከለዉ ኤርትራ ኤግዛክትሊ እንታይ ዕንወት ኣውሪዳትልኩም ኣበየ ኣሎ እቲ ዶኩመንትድ ኤቪደንስ ተኢልካ ግን የለን ሆቴር ማለት ውዑይ ንፋስ እዩ ፅኢልካ ኣፍካ ዝሃበካ ክትዛረብ ትኽእል ኢኻ ኤርትራ ብግምጣሉ ብናይ ኤሊት ናይ ትግራይ ዝወረዳ ግፍዒ ንዓመታት ዝቐፀለ ዕፅዋን ክባን ዝብልዎ ዘሎ ዕፅዋን ክባን ኣብ ልዕሊ ኤርትራ ንዕስራታት ዓመት ዝቐፀለ ኣብ ልኡላዊ መሬት ናይ ኤርትራ ሰራዊት ናይ ኢትዮጵያ ንክቕመጥ ናይ ትግራይ ኤሊት ዝገበሮ እዩ ነይሩ ስለዚ ኣብ ልዕሊ ኤርትራ ዝገበርዎ ሸለል ብምባል ነዘን ኣብ ልዕሊኦም ዝተፈፀማ እሞ ከዓ ኤርትራ ጥራይ ዘይትሕተተሉ መጀመርያ ኢትዮጵያውያን ይኹም ንስኹም መንግስቲ ኢትዮጵያ ይኹም ዘለኹም ኣስኪ ኢትዮጵያ መጀመርያ ኢትዮጵያ ካትሓት ሰምዲኻኒ ናይ ኤርትራ ጉዳይ ግን ድሕሪ ኣካል ናይ ኢትዮጵያ ኮይንኩም ኢትዮጵያ ንኤርትራ ክሕታ ዝኽእል ኦኬ ትፅምዶ ስለምንታይ ሞ ምስ ኢትዮጵያ ዘይግበር ዝብል ምስ ኢትዮጵያ ምስ ተገበረ እኳ ይተሓጎስኩም ኤርትራ ምስ ኢትዮጵያ ርክብ ኣብ ዝገበረትሉ ጉዳይ እኮ ትግራይ ተረጊፃ ንትግራይ ገዲፍካ ዝግበር ዝምድና ትግራይ ሰጊርካ ዶ ኒው ኬትካ ምሽዋ ዶ ምስ ኣዲስ ኣበባ ምተገበረ ኢልካ ምን ይንበሃል ነይሩ ድሕሪኡ ህወሓት ናብ ኤርትራ ገፁ ክኸይድ ምስ ፈተነኻ ህወሓት ረእይዎ ኣብቲ መስራት እዩ ሻዕብያ ክኸይድ ጀሚሩ ሻዕብያ እዩ ምስኦም ምስ ህወሓት ርክብ ዝገብር ዘሎ ዝተባሃለኻ ሻዕብያ ስለ ዝፈሪ ንሻዕብያ ከነጥሕን ኢልና ሕጂ እቲ ፖለቲካዊ ዕንደራ ብፍላይ እቲ ብወገን ጌታቸው ረዳ ዘሎ ዝገብሮ ዝኽተሎ ዘሎ ናይ ብሓቂ ዘስደምም እዩ ኤርትራውያን ግን ንስእሊ ሓድነት ኢልካ ነዚ ዝሶም ዝብልዎ ዘሎ ኢንተርቴይን ክንገብሮ ኣይግባአን እዩ ሰላምን ፍቕርን ናይ ህዝብታት ዝረጋገፅ ሓቂ ሒዝካ እዩ ድራማ ሒዝካ ኣይኮነን ሓቂ ሒዝካ እንተኮይኑ ሰላምን ርግኣትን ክመፅእ እዩ እዚኦም ሰባት እዚኣቶም ግን ተልእኮ ስለ ዘለዎም ወላ ሓንቲ ንዘየለ ነገር ኣብ ኩናት ተኻይዱ ገጅፍ ኩናት ተኻይዱ እቲ ኩናት ድማ ሙሉእ ብሙሉእ ንኤርትራ ሌጂቲሜት ራይት ነይርዋ መጥቃዕቲ ንክትገብር ኣብ ትግራይ ምክንያቱ በዓልካ ቀስቃሲ ብዝኾነ ባይ ዘ ወይ ክንደይ ዘነጊርያነ ናይ ኣሜሪካ ሚኒስትር ጉዳያት ወፃኢ ዝነበረ ትግራይ ዝገበረቶ ስጉምቲ ዓንዳር ምዃኑን ዝኹነን ተግባር ምዃኑን ካልኦት ዓበይቲ ዲፕሎማት ዝበልዎ ዶኩመንት እዚ ትግራይ ዝወሰደቶ ስጉምቲ ኤርትራ ድማ ብመንፅር ናይ ዓለም ለኻዊ ሕጊ ግብረ መልሲ ንክትብ ዝፍቀደላ ኩነታት ከም ዝነበረ ምግንዛብ የድሊ ኩናት ምስ ጀመረ ድማ ኤርትራ ብፍሉይ ኣብ ልዕሊ ሲቪል ዝገበረቶ ነገር ተሎ ድማ ብሪንግ ዮር ኤቪደንስ ፎርወርድ ብዘካቲ ድራማ ብድራማታት ዝተመለ ጋዜጠኛታት ዝገበርዎ ደጊሙ ድማ ብዙሕ ግዜ ዲባንክ ዝኾነ ነገር ተደይ ኮይኑ ካልእ ጭቡጥ በቃ ኣብ ዓለም ተረዒብ ዘይፍለጥ ወር ኤግዛክትሊ እዛ እንታይ እዩ ከተምፅዎ ድማ ኣለኩም ፅኢልካ ብሽፉን ከም ዕፉን ጌርካ ዝዝረብ ግን ሰላም ከምፅ ኣይክእልን እዩ ግን ፈላሊና ድማ ንርአዮ ኣይናይ ወገን እዩ ነዚ ዝብል ዘሎ
ስለዚ ድዋጆክ ክፃወቱ ስለ ዝፍትኑ ዘሎ እቲ መመቃል ፈጥሮ ይኻት እቲ ምስ ኤርትራ ሰላም ዝደሊ ኣካል ነገራት እውን ብዕቱብነት ክሪኦ ዝደሊ እቲ ክፅይቕ ዝደሊ ዘሎ ግን ነዚ ኣጀንዳ እዚ ይጥቀመሎ ንሕና ግን ንክልቲኡ ማዕረ ብምርኣይ ንክልቲኡ ክንፀርፍ ዘይኮነ ሓቂ ኣብ ቦታኣ ንክትሕዝ ክንደፍእ ኣለና ዝብል እምነት እዩ ዘለኒ ፅምዶ ማለት ድማ ኣብ ሓቂ ተመስረተ ኣብ ኩንነት ተመስረተ ምዝኸውን ጥራይ ቀፃልነት ክህልዎ ዝኽእል ንቐፅል ኣብዚኣ ድማ ንስማዕ እያ ኩሎም ከምዚ ከይመስሉና ብዛዕባ ህዝቢ ርክታት ርክብ ኤርትራን ትግራይን ቀፃሊ በደንብ ክስራሕ ኣለዎ ወይ ዝኣምን ብዛዕባ እዚኣ ምኻድና ግን እቲ ህውተታ ድማ ህዝቢ ኤርትራ ክነቅሓሉ ስለ ዝደሊ እዚኣ ስምዕዋ ፍታሕ ናይ ህዝቢ ትግራይ እንታይ እያ ኣብ ኤርትራ ናይ ስርዓት ለውጢ መፂኡ ኣብ ኣስመራ ናይ ትግርኛ መንግስቲ ተተኺሉ በቃ ኤርትራ ናይ ብወግዓውነት ናይ ትግርኛ መንግስቲ ክትከውን እዚ ህዝቢ ትግራይ ከዓ ናብ ኤርትራ ከኣቱ ሓደ ሃገር ክኸውን እዩ እዚ ናይ መግዛእቲ ሓድግስ ክድምሰስን ሓንሳእን ሓዋሩን ምክንያቱ እንታይ እዩ ካብ መጀመርታ ጀሚሩ እዚ ኤርትራውነት ጣልያን ምስ መፀ ክስዕረና ኣይከኣለን ተደጋጋሚ ኣሉላን ዮሃንስን ከእትዎ ይከኣሉን ስለዚ እንታይ እዩ ክስዕሮም ስለዘይክእል ነዞም ህዝቢ እዚኦም ኣብ ክልተ ክብትኖም ኣለኒ እዩ ኣብ ናይ ተኸስተ ነጋሽ መፅሓፍ ከይድኩም ክትሪኦ ትኽእሉ ኢኹም ናይ ጣልያን ፖሊስ እንታይ ነይሮ ብኤርትራ ክልተ ፖሊስታት እየን ነይረንኡ ሓደ እዚ እስትሪዎ ዘለኹም ሓደ ሰብ ዝፀሓፈለ እዩ ሓደ ሰነፍ ተምሃራይ ኮይኑ ካብ ኣዲስ ኣበባ ዩኒቨርሲቲ እዩ ካብ ዩኒቨርሲቲ ምስ ተሰጎገ ኣብ ኢትዮጵያ ድማ አንፎርቹኔትሊ ካብ ዩኒቨርሲቲን ካብ ስራሕን ዝተሰጎጉ ፖለቲካዊ ፓርቲ እዮም ዘቑሙ ዝብልዎ ኣብዘን ክልተ ወርሒ ፖለቲካዊ ፓርቲ ኢሉ ናይ ኣጋዝያን ኣቑሙ በቲ ናይ ኣጀንዳ ናይ ዓቢ ድማ ዝኾነ ይኹን ዓንዳረይ ንህዝቢ ትግራይ ክመቓቐል ዝኽእል ንህዝቢ ኤርትራ ድማ ክቕስቅስ ዝኽእል ዘረባ ዘበለ ገንዘብ ኣቨል ስለ ዝረክብ ንሓካይሙ ክኸፍል ዘይከኣለ ንከምዚኣቶም ክኸፍል ፀገም ስለ ዘይብሉ በዓል እዚ እቲ ኣጀንዳ ንከንበድብድዎ ነቲ ኣብ መንጎ ኤርትራን ትግራይን ክግበር ዝኽእል ዝምድና ንምብታኑ ንኤርትራውያን ንልኡላውነቶም ዝቕስቅስ ዘረባ እሞ ተዛረብ ብኡ ጌርካ ድማ ነቲ ክፍጠር ዝኽእል ዝምድናታት ናይ ህዝቢ ከተላሕልሖ ትኽእል ኢኻ ተባሂሉ ተልእኾ ዝተዋህበ እዩ ኢሉ ፅሒፍለየኒ ቴክሰንስ ማለት ነቲ ዝበለኒ ኣሚነ ወይ ገለ ኣይኮንኩን ኣገዳሲ ሰብ እዩ ከም ኢሉኒ ግን ንዑ ኣሚነ ጥራይ ኣይኮንኩን ዊ ሜድ ኢናፍ ኤክስፒሪየንስ ካብዚኣቶም ኩሉ እቲ ዝብልዎ ዘለው እዚ ሕጂ ንኣብነት ተኸስተ ወላ ሁኤቨር ዝበሎ ዋይ ሹድ ዊ ኬር ንና ኤርትራውያንና ታሪክ ኣለና ንስኻ ዘንበብካዮ ፅንፅዋይ ንዓኻ እዩ ዝምልከት ተኺልካ ህዝብኻን ክልልካ ነትሕን እሳያታ ንዓኻ ሓላፍነት ትበካን እሳያ ድማ ተትብፅሓካ ሽኖ ሓሊፍካ ግን ብጉዳይ ናይ ኤርትራ ክትዛረብ ዝኾነ ይኹን ሞራል የብሎምን ወላ መሰል እውን የብሎምን ግን ኣፎም ከፊቶም ዝዛረብሉ ድማ ፅቡቅ እዩ ንህዝቢ ኤርትራ እቲ ወላ እውን እቲ ሕውነት ክፍጠር ከሎ ናይቲ ፅምዶ ዝበሃል ዘሎ ዶባት ናቱ ንፁር ክኸውን ከም ዘለዎ እዮም ዝነግሩና ዘሎ ኣነ ኩሉ ግዜ ከመየ ዝብለኩም ኣብዚ ቻነል ካብ ትግራይ ኢሊት ድመፅእ ካብ ናይ ኣምሓራ ኢሊት ድመፅእ ካብ ናይ ኣዲስ ኣበባ ኢሊት ድመፅእ ናይ ኦሮሞ ድመፅእ ኩሉ ዘረባ ከም ሓደ መሰንበዳይ ትውሰድዎ መነቃቅሒ ውሰድዎ እንታይ ክግበር ከም ዝኽእል እንታይ ክሓስቡ ከም ዝኽእሉ እንታይ ዕላማ ከም ዘለዎም ንምርዳእ ዝኣክል ወሲድካ ዝኣክል ምድላዋት ብስነ ኣእምሮ ብፖለቲካ ደረጃ ንክነቕሓሉ እቲ መንእሰይ ወለዶናትና ድማ እንታይ ዓይነት ስነ ሓሳብ ካብ ጎረባብቲ ክመፅእ ከም ዝኽእል እንታይ ዓይነት መደባትን ዕንደራን ክመፅእ ከም ዝኽእል ፈሊቱ ንክልብም ዝበለፀ ኣብነት እዩ ዝኾነ ዘሎ ስለዚ ነዚ ብሕማቕ ኣይትረኣይዎ ባህላ ያኒ ብኸመይ ክጥምቶ ዝደላኒ ቢካዝ at the end of the day ኩሉ ዓይነት ዕብዳን ስለ ዘሎ we cannot entertain ንኩሉ ዓይነት ዕብዳን entertain ወይ እውን ከነሳሲ ኣኽእሎ የብልና ንሕና ወይ እውን ናይኩም ሸውሃት የብልና ግን ንሰምዖም እቲ ዕላማታት ድማ ንፈልጥ ፀላይኻ ወይ እውን እቲ ሓውካ ክኸውን ዝደሊ ወይ መሓዛኻ ክኸውን ዝብል ዘሎ መን እዩ ነቲ ሕውነት ዝደልዮ መን እዩ ከፍርሶ ዝደሊ ንምዃኑ ምስ ኣጋጠመኸ እንታይ ዓይነት ብድሆታት ክመፀካ ይኽእል ዳግመ ግምት ጌርካ ፀሪኻ ተዳሊኻ ኩሉ እንተታት ኣብ ግምት ኢቲኻ ንክትከይድ ድማ ኣገዳስ ንክትልብመሉ ንክትጎርሓሉን ዕድል ስለ ዝቡና ብኡ ዓይነ እንተራናዮ ንዓና ዝበለፀ ኮይኑ ይስማዓኒ እምበር ኩላቶም ዝብልዎ ድሌቶም ክኸውን እዩ ማለት ኣይኮነ ህዝቢ ትግርኛ ሲ ካብዚ ሓው ኣብ ትግራይ ዘሎ መቃቂል ክትመቕሎ ኣለካ ሓደ ሃገር እንተኮይኑ ኣይትገዝኡን ኢኻ ኣብ ሓደ እንተኮይኑ ዲቫይድ ኤንድ ሩል ዝኾነ ገዛኢ ዝኾነ ከይዱ ዝገዝእ ዝፈልጦ ሓሳብ እዩ ዝፈልጦ ስትራቴጂ እዩ ሕጂ እታ እንኮ ፍታሕ ናይ ህዝቢ ትግራይ እንታይ እያ ኣብ ኤርትራ ናይ ስርዓት ለውጢ ካብታትያ ዲቫይድ ኤንድ ሩል ኣብዪ ኣሕመድ ቤላ ገይሩ ይፃወተልካ ኣሎ ቆሎ ዝኾነ ርእሲ ሒዝካ ዳ እምበር ዲቫይድ ኤንድ ኮንከር ኣብዪ ኣሕመድ ይፃወተልካ ኣሎ ኣብ 2015 ምዕራብ ትግራይ ይለኣል ኢልካ ኣሎ ምስኦም ብኡ ዘለዉ ድማ ኣብ ኩናት ክትወካ ይፍትና ኣሎ ሕጂ ድማ ደቡብ ትግራይ ይለኣል ኢልካ ኣሎ በት ብሃማት በዓል ዛበይ ክሕዝዎ ትግራይ እንድሕሪ ኮይና ክልልካ እታ ትግራይ ትበሃል ትኸደካ ኣላ
ناير ترايز لايك افار دريم ولا اب لوم دك اسكاون كمصاكا زيكلي ولا تنسيخا دك اسكان كمصاكا زخل ነገር አይኮነ ኤርትራ ቀደም ዝተወንጨፈት ሃገርያ ሶ ምን ኤርትራ ሕልምናትካ አይኖት ነቲ አጀንዳ ከገልግለካ ከሊ ግን ነታ ትግራይ ትብል ከማን ከይትኸስራ እናፈራካ እንተ ተጠንቀቅ ዝሓሸ ምኾነ ነይሩ ነዚያቶም ዝያለት ህዝቢ ኤርትራ ሓሳቦም ናበይ ከም ዝኸይድ ንምርኣይ ዝኣክል እምበር ንህዝቢ ትግራይ ዝውክሉ እዮም ኢልና ኣይኮናን ሕጂ ኣብቲ ሪዝነብል ወይ ከዓ ኩንነታዊ ዘረባ ንኽድ ኩሉ ቅድሚያ ሂቡ ክሰርሕ ኣለዎ ዕርቂ ዝመስልዎ ነገር የለን ካብኡ ናፍቲ ፖለቲካ ክመፅን ከለና ብወገን ትግራይ ተዘሉ ኩነታት ገምጊምካ ተረዲእካ ረብሓታትካ ነፂርካ ብወገን ኤርትራ እውን ንሳቶም ናይ ባዕላቶም ገምጊሞም ተረዲኦም ረብሓታቶም ኣነፂሮም ብወገን ኣምሓራ እውን ካልኦት ሓይልታት እውን ካብኡ ኣብቲ ሓደ ዝገበረካ ሓበራዊ ስራሕቲ ብወግዒ ድርድር ጌርካ ናብ ስራሕ ትኣቱ እዚ ዝድገፍ እዩ ኢለ እየ ዝኣምን ጥራይ ዘይኮነ እውን ብዙሕ ግዜ مرجع يقينو ترجع مقول أب سلام زريس برخون نسرحنا بزينينا مالتي كم برخون نجرجن هذا مسألة هاوس حتى تزفت سمزول لازم مثلني بيرتراجس كفتة يريق له نزله ثم أخوي لي خيد دليتاتو زنت سارة زجم جمعي أبناتنا مأخول زي موان كل سبب زي مثلاً ببدل الله يمكوجع كوين سلازلوي سبيشالي دمازوي كترنافو زخود سبات زي مترنافو بيزيكال هذي مدنجر سلاسي هون كفكر يعني ما نمسك كترنافو يغل دون يسوقن أبرعات جراي جن حسيب كان وقع جديد أنا هو هذا زموت زلوا جل سحتات جن مستبيلف كتاوركو زلوا وعقلات زغونية زي هذي تبيلف تجمعني وندي ناي بروباغندا تبيلف حاسة من سرت فتيرو ميديا ممرح زي غير نديو ناريشنا مفتار تجمع زلوا وندي تبيلف سوز ولا ديو مش لازم أنا اللي علمنا نفتح مول كسرات كلمة مخالي حزون بقى خمسين كأكل زي خير زلوا تبيلف يو سلازي تبيلف سرحن حلف نتن بعقوه أو زوريازي كواتع اللو غنيتون حمامنا بعلنا نحمم إرترايان حمامون بعلم يحمم قداتنا بعلنا نجلس نسبسب قدات لنا نتيلهم يسوي سودي يجلسوا نناتي قدات جن مما عراري نجر حيز كمخاد زي بوليتيكا خباقوا وزي مردائن هاي مهولكي مالت سكفوك يا أخي كداماي أمانغو إثيوبيان إرتران زنبرة خوينا تحالف النزوز المهندسي إثيوبيايو سلازي أفتشور ساعات بوغن تغراي بوغن إثيوبيا زنبرة قداتات يخون بوغن إرتران زوز قدات حتى مغربي كأهليو حلف نزوز المنكس إرتران منكس إثيوبيان يخون بحفشة حانت كابتانت بناتو كن وزدان خل نقر انتال انتهيسا بوغن هو حات نزيز امدو مؤخول بزقونا من قدي نت ناراتيف ويكون نت ميديا دما انت وحادة منيو تي نسم دو دسرع زولو مني دي زقونا ستراكشر زي مهلاو مالت هو حات ملوك تسر نتقراي بوليتيكا تقراين كتابات تقراين على الوقت نبلاين خلينا قل انت وحادة نصور زخوني سيلي نتي صمدو منيو اب صمدو صميد زلو وغن تግራይ ማለትዩ ንመን ዝውክል መንዩ ነቲ ጽምዶ ክውክል ዝኽእል መን ይኸቲ አንጻሩ ዝሰርሕ ዘሎ ክረአ እንተ ዝኽእል አቡ ያ ዝኾነ ይኹን ስትራክቸር የለን እሱ ድማ ብወገን ኤርትራውን ብዙሕ ኮንፊውዥን ወይ እውን ነቲ ሓሳብቲ ስኬፕቲክስ ወይ ከዓ ዝጠራጠሩ ነቲ ነገርቲ ዘይበርሃሎም ብዙሓት ወገናት ከም ዘሎ መግለጽ نعنس نيثيوبيا نقرنا أفريقيا بوليتيكا تقرأي قليل أيقونن قليل سلزي يكون يخاكساب نحاد كل الكالسي سقاب بريتوريا نيروبي بسيحو مالت
كسابنا بحد عالم لخاوي سممع بصيحو مالتي سلازي حجي اب تግራይ ብዙሕ ናይ ፖለቲካ ባእስን ቆዮቋን ኣሎ ኣብዚ ኣነ ሓንቲ ተስግኣኒ ዋላ ተጋሩ እውን ክሰምዕዋ ዝደልያ እዚ ኩሉ ባእስ እንዳሃለዎ ኣብ ትግራይ ቆዮቋ እዚ ኩሉ ሚድያ ሒዝካ ክትዕ ሰልፊ ገለ እንዳሃለወ ኣብይ ኣሕመድ ይኹን ዋላ ኢሳያስ ስቁ ኢሎም ኣለዉ ንምንታይ እዮም ስቁ ኢሎም ዘሎ መስለካ ሰልጠነ ተሰማሚዕዎም ስለ ዘሎ ኩነታት በቃ ተሰማሚዕዎም ኣሎ ማለት ክርዳእና ኣነ ናይ ዝተብዝ ህብተታ ስለምታይ ናይቲ ቪድዮ የምፃልኩም ቆሪፆም ስለ ዘቐምጥዎ ስለምታይ የቐምጥዎ ኣነ ንክዋስሉ ድዮም ደምፅዎ ሰብ ክመሃረሉ ስለ ዝኽእል ኢሎም ድዮም ዝቆርፅዎ ኣይደኖ ብቐሊሉ ተቆሪፁ ትረኽቦ ሶሻል ሚድያ ናይ ሰብ እዚ እንታይ ኢኸ ዝብል ዘሎ ኣብ ትግራይ ማይ እንተዘኒቡ ሻዕብያ እዩ ዘዝንቦ ዘሎ ወይ ማይ ጠጠው ተቢሉ ሻዕብያ ጠጠው ዘብሎ ዘሎ ዲ ክብለና ደልዩ ተጋሩ ንሓትሕዶም ይባልዑ እንተለዉ ናይ ተጋሩ ሕቶ እዩ maybe to some extent تقايق أمام فتير وانتلك هو حتى أبي أحمد كاسل الفترة مغنياته نسوز خافلهم كاسل زلوا عبد شغل المفتعر نقول لنا عقد أمريكا مالتي أجندة ناي تجراي قليل كل اللي يكون بريتوريا بتصير هاي مالتي الزرباز هاي كنت أخبرني بريتوريا بتصير بريتوريا خيدو خنتها يمتيو نبريتوريا زخيد مغنيات كنت هاينير كل زبل زلوا تجار نخفت كل الزرباز اللي زعبات تجراي كزارب كل زلوا ونجرن بزعبة إيرترا زلوا تاريخ جننات نعنى بكون صعبين زجبرو هذا سببكو تقرأ واي كاسودانا واي كتب له خلها كابسنا حسابه تبجيس كهام تبلو ما بقول لك هالك هون غادي نناي أمريكا سومالاوي على إيلان عمر تبعال أبالنا كونغرس أمريكا بزعبة سومال بزح سلة حلا أنت هم زبلوا تم ريبابليكانس كده ناب سوماليا هم زبلوا سلامتاي سومالياوي تقي زيارة ناي سوماليا زغد سكت قينو غير عارف أمريكا هم زبلوا البوليتيكا ناتهم سلة تواسع زلا كم سب كتنبر سوماليا وسع زبلا ميلنا البوليتيكا ناتهم تواسع سلة زلا لكن وين أمريكا بوليتيكا حزي وين كونتات كحزي كسب مبالي مزلوا البوليتيكا أمريكا ناتصاد كسي من سوماليا زلا كنا جرسي كتقرطي يقبعي بعد البوليتيكا نيرترا كواسع زدل سب حدا سبقن زيارة بزعبنا تقرأي زغد استقينو نعنا ريد أي مسمري خونز جبا حجد ما نتجارو نبعلك أي مسمر كوينوا مع المهنياتو نبقى بعتي سلزلو أصدقاء أتحنت يعني زيوم تخلهم نبقى حنت راينا حليفنا بوكن سجرينا مجمرة بعلنا صنت كامنت إذا كخم زي سام زبلة ده أي بعلن بعلنا صنت إذا كسر خايب بعلخا العيلة قريبة على الحزوة مع السواق كادر بخا العيلة بعلى شمعة واللي تي بانديرا در بخا العيلة ما قامت أمه تقرأي تعود ما بخا أوروما مسكت كهانة تقرأي تعود كأوسي دم واحد شعبي أجي تاي تقول كل بيت شعبي هيدلو تاي كم زال يبي أشي بسلم إذا تسالم كمان بارح أزوم تقوم تتلوش تخافي يدلكم كمان عبز ما تكون كاب أول سعيد بزاكي بزوج لا من تيلك مجمرة بعلنا صنت كم زبل زلا مالت زمان طلعوا كيبلون نديو تمالتنا سنت بقدمو مسوانا تاتني رابوانا تاتي تريفو مالو مالتنا سنت يخم مال سماتات كان زخبرو دا ينبر كم زي فاشين يكونن حنساب تلعلن حنساب توردون بحفشة زيوم سبات زياتهم ونقول لا يتاتقراي تعود قريفهم very soon أبي عوت تبل زرباوي والأورومو يعوتوا زبل تاريخ مفبراح كاخ جمهورية مس أورومو أنت عينة تركب كم زلوا زرباخ جمهورية كمتي نساتهم مستقرين وكونوا نقلك كفال نقليو ناب أمحارة نقليو ناب أورومو نقليو ناب قال الناس سقوقو تقرأي نساتهم ترى بينهم كبحتواز فتنز نبرو حتى لما كم عينة فبراخانا تاريخ جمهوريو just give it a time مهنيات أبون welcome سلزي بولم زلوا بوقعي أبزياون نقرأ من قدي سبك كفلتو زلوا إلهم زقبروا زلوا زغرب زلوا بر أنعو زمت النجار ويون بزعبو كنفلت سلزلنا أقدر سنسل زلوا يكونن زيدن بتقاوم زبهال قال سبالو أبير تراكو بوليتيكا وزخون يقول لو تخيت جبر إسلام تايخ ما بقولنا إيرترا دويلكم زلهم إيرترا هجرنا سلزخونت كلا مرات خاص لزي الله كده ما إيرترا هجرنا كلا مرات أنا بوليتيكا خايبلنا تقرأي تعود بوق بانديرا ناي تقرأي حزون الزخيت كمان هجر نيرترا ناتنا ديمقراطي كم سأله يلوز أمن سب النار أخا خلا قاسي بانديرا ناي إيرترا حزو كبرتاتنا إيرترا حليو نزخيز ولا منقسي كيت فتوى تغليقة نعم مسو زي الردادة كانت بتاعت كله خليو what alternative do you have تأماراتي زلك أين أيتو أماراتي الكاتري هذا لا
أبي أحمد كي عدو مبعلو الدبابين أبي أحمد زولو بوليتيكا أبي أحمد 50 سنتيم هو بوك زورو زغل زخون يكون أجندا كهابو أبتعولا كيف زراربو أب أفدق جزو خينو زلمن زولو بوليتيكا ديخا ني إيرترا حرا خوص آيل كاتحسب زلا سلزي إيرترا أمارات يبلا أمارات بوليتيكا يبلا هاجر اللاتنا أبي إيرترا دما منغستلو سراويت الله نزا هاجر زيا كمي غيرنا كاب أف قبل أب زوريا كاب زولو نجر أوتينا نابز بلس نسجرا اتتريف زولو دما مسجزيا كأري خلي كل تفتيني أبنا إيرترا أبدقو خين كاب كل تفتيني nothing has worked تسفاز اللون يلن بحجون إذا كنت تدعرني ير تسفا no يلن ده يلن نجر أب هو تلت نبرز على خاتم نسي هيوتو هوتات يام كوينو تعرف الله ولا حنت كرؤنا يكلنا بهيوتو زب لما بتقام زمال على زلمة نسي there's nothing to show for أسرت عمد بوليتيكات في بلكا سوت تالك ده أفريقيا nothing أي حزب خارديكا أي نفس خارديكا توم أكتيف بوليتيكا ساعة فسرحوني بالله ونأتو توكسيك زخونة زربا سلئي شجر سأجم نقوم بشيتنا وتنبرت لها حنقول كبرودكتيف كهنا يكلني imagine كل زي حماق سلئي يرتاحون زخينا أمنين أبجنكت أبأسي أب قزمات تنبرت خينك حنقول كفرت خينو أو أنت وتحساس بامزلوي for example أبزنا أتي أنا كزارب كله أبي إيرترا أنت عينت كالك تجبر تخل أبي إيرترا أنت عينت نجبر نخل كنا بالكلنا سبات رسم actively ده حسب تجبر خلاني أبيك جبري خل أنت هيد ليني تعينت مرتين ليني تعينت كابيتال ليني تعينت ترينين ليني أنت عينت ماشينري ليني أنت عينت لايسنس ليني إذا كل نجارات نكت مهار نكت سلطة نكت الدالو زجبرك أيو ليت معلت عندما excited كون كان خد حسبي زجبرك جزاء جبريز بزول أبيك كونت جزاء عينت جزاء جبر كمان عينت جزاء وطلع لي كريز جمر بنت أرد حدقة كل جزء منين أمزو كوينيرا كم زجيرومنا كم زخينو تغيروا خا كوي كلني كنت غيرت تقلت خين كوي صبغي اسرع عام 3 عامات كيدر لتتقاوم دبا قد مع 3 عامات زنبرا حتى حساس بعد ما يحاش كاب زنا يلومي سلازي كم زندحر قوين تمانسي بزيو قلبتو حنقلو نكونتو قال بقالو نكونتو يباخن سلو زلو اتمانسي نابقوم نجر تتبجسو ناب صبغ نجر تتبجسو نبار منغستي يلن كندي زنا عندك ما نبار منغستي يلن ازم كل ما بيرتاحوا يمزل لها منغستي ناي أملاك حتى سلوزخون أبغى نطبق خديم بخالو دماغ تكويم تحجر جنك تكسلين عند اللي هذا لنا حجر كي تقصد زدل حيل له بلبده يكونس بقفو ميكروفونات غيرو أسمي من نازله سلسلة تحجر كتقصد زدل تقين كا زبير تروح عدي أكن موحدو كلا جندك فترة يبلون سسوع كاي تقول نعخات راينو لو ميتحسب بس حجر نولدو كتقصد تقينا لو ما كي تعمك كتسمم تخليها نحوارو كميل أخذ كسل تخل نحوارو كميل كتع ما يخل نتوم دقها كميل يجرو كتع ما يخل نوم كان أحسن أتى ديمقراطية فتحنا نا أمريكا أما أيت عمتات وسيديو جيلاتات كويم نيروم سألنتي ترجمنا جيلاتات نيروم سب كوينهم مسألة وهيبو كنا يوسيد لهم 300 عمت أو تادي مسيحهم إحنا دما 3-4 عمت بس إحنا لنا جينا لولا ونتنا نخد فرد ما بروباغاندا غوسغواسن رجيم تشينج نرلنا سلازي again زبيرترا بنقحت رؤسو كفيتو حنقولو كفيتو خدو زلو غعزو سلازخونه نوعينا نقر زلنا أنا خاب تدقاقامي نعو كزاربي الزلي حنتي من البات قورتي كانزا قلقل سلازنا ورنسي ولا قدمي موت أفو ديرا قن تي كانزاس كنيجيري يودو فينيشن تفتون كيدي أقات عمد ما نمسترته أخو دقوتاشو مديرا مالتي زتري وزلهم جقنا حاونا برهانة تسفايز بحالا كوبنهاجن دنمارك نستخايد ماراثون قدام يكونوا بمودع أي بحكي زحقس وصيت أمتيو نهاجرو ننفسو نهاجرون عبد كبر ذهابه ناي بحكي كور عيدا زخونه من سير خيبنا لنا برهانة يغني لنا كبرتي هابلنا أبز بلس ما يبسحكا very excellent work great work amazing work إرتراويان بمشكلة ترى يكون بقية كلام زرسنا يلو مدما أبسفل عليه مدرخات إرتراويان كل علم زوج ولو زلوا مدرخينا زلنا سلازي كنقر علهم يقبع كنحجوس يقبع ناي بحكي زحجوس وصيت يامتيو كم زعينة تصفاد من سيون رينا ينفلتنين أزو بزعج زينا رينا جن كم زي مدرخ كلنا تدقع جامز قبروا لنا زلوا وصيت we are very proud of you ناي بحكي نخرق نحجوس باخاتكم دما أصبغوا حبني سمعنا أما على كنيات معلتنا نزع وتزيس لزبقنا أفكارنا دما we couldn't be any prouder we couldn't be more prouder كابزن العلي
حجوساتن حبوناتن كنكون هين خلينا سلازي يقن يلنا كبرت يابلنا أملاخ دما أبتخدو أسالوتي هبكا اسكو كل خاتكم مورال هابولي اتبابعوا لي كومنت صحفوا لي نابلكو نايلو مارس سبز كودي مزيادة فوقت فكو